ክቡራትን ክቡራን ተኸታተልቲ ኤሪትሪያን ሜድያ ኔትወርክ፣ ከምቲ ብቐጻሊ ክነቕርበልኩም ዝቐነና፣ ነፍሲ ወከፍ ስጉም ተጋዳላይ ታሪኽ ዝሓዘለት እያ። ስለዚ ኢና ድማ እዚ ታሪኽ እዚ ነዚ ሓድሽ ወለዶ ክሰጋገር ኣለዎ ብምባል ሰብ ታሪኽ ነቕርበልኩም ዘለና። ከም መቐጸልታ ናቱ ድማ ንሎሚ ሓደ ዓዲምናልኩም ኣለና። ስፍሕ ዝበለ ዕላል ስለ ዝኾነ፣ ነፍሲ ወከፍ ጉዕዞ ህይወቱ ታሪኽ ዝመልአ ድማ ስለ ዝኾነ፣ ኩሉ ኣብ ሓደ ክፋል ኣይንወድኦን ኢና። ናይ ሎሚ ክፋል ዕላልና ቀዳማይ ክፋል ማለት እዩ። ብሰፊሑ ነቲ ናይ ቀያሕቲ ዕምባባ ዝነበረ ተራን ኣበርክቶን ኣብ ምውዳብን ኣብ ምንቃሕን ህዝቢ፣ ብዓቢኡ ድማ ኣብቲ ናይ ህዝባዊ ግንባር ዝነበሮ ተራ ክንገልጽ ኢና። ብዓቢኡ ድማ ኣብ ግዜ ተዓሊም ዝነበረ ተዘክሮታቱ ድማ ከዕልለና እዩ። ኣብ ዝቕጽል ክፋላት ድማ እቲ ካልእ ክንድህስሶ ክንፍትን ኢና። ኣብ ዕላልና ከስግረኩም እየ። ሰናይ ምክትታል። ፈለማ ፍረዝጊ፣ ስለ ግዜኻ ኣዝየ እየ ዘመስግነካ። ብምሉእ ሽምካን ኣተዓባብያኻ እንታይ ይመስል ክንጅምር ኢና። ኣነ እምበር የቐንየለይ። ምኽንያቱ ነቲ ኣብ ውሽጥና ዘሎ ገለገለ ስምዒታት ተኣሽሙ ንምግባር፣ ንምግላጽ ዕድል ምሃብ እቲ ዝዓበየ ዕድል እዩ። ስለዚ የቐንየለይ ይብል መጀመርታ። ብምቕጻል ድማ ተጋዳላይ ፍረዝጊ ኣርኣያ እበሃል። ካብ ኣስመራ ዓዲ ሓውሻ ዝበሃል ዓዲ ወይ ድማ ኣብ ከባቢ ዝግብን ዓዲ ሓውሻን ዘሎ ዓድታት እዚ ኣብኡ እየ ተወሊደ፣ ኣብ ዓዲ ሓውሻ ማለት እዩ። ደሓር ግን ናብ ገድሊ ወፊረ። ከመይ ይመስል ኣሰላልፋኻ? መጀመርታ ኣበይ ኢኻ ነይርካ? ቅድሚ ኣሰላልፋይ ገለ ተበልኩ ክድሕሸኪ? ዝበለጸ። ጽቡቕ። ሕጂ ኣብ ዓዲ ሓውሻ ትምህርቲ ጀሚርና ንምሃር ኢና ነርና ማለት እዩ። ኣብ በረንታንተ ትበሃል ቤት ትምህርቲ ኢና ንምሃር ነርና። ምናልባት በዚ ናይዚ ሕጂ ትፈልጥዎ ኢኹም፣ ሆቴል ገለ ተገይርዎ ዘሎ፣ እሱ ቤት ትምህርቲ ነይሩ፣ ምስታ ሆቴል ዘለዋ ኣብኡ ኢና ንምሃር ነርና። ኣብቲ መወዳእታ ናይ 74 ግን ሓደ ሓድሽ ንፋስ ክነፍስ ጀሚሩ ማለት እዩ። ኣነ ከም ቆልዓ ናይ ቆልዓ ነገር ኣይተጻወትኩን። እቶም መሰተይ እውን ናይ ቆልዓ ነገር ተጻዊቶም ገለ ክብል ኣይክእልን እየ፣ እቶም ኣብቲ ከባቢና ነበሩ። ምኽንያቱ ቀልጢፉ ሓደ ገጅፍ ጽልዋ ዘለዎ ንፋስ እዩ ክነፍስ ጀሚሩ። ልክዕ ብምብራቕ ወገን እዩ ክነፍስ ጀሚሩ እቲ ንፋስ። እንታይ ማለት እዩ? ኣብ 74 መወዳእታ ናይ 74 ዓመተ ምህረት ማለት እዩ። መምህር ጸሃየን ወዲ ልብን ዝበሃሉ ክልተ ሲቪል ክዳን ተኸዲኖም እዮም መጺኦም። ሕጂ ኣብተን እንዳታት ናይታ ዓዲ ሓውሻሲ ገዛ ላምዛ ዝበሃል ኣሎ። ኣብቲ ንታሕቲ ወገን ኣብኡ ኣብ ሓንቲ ገዛ እንዳ ኣንቶንዮ ዝበሃል እዮም ዝኣትዉ ማለት እዩ። ሕጂ ከምዚ ኢሎም ምስ ዓዋተ ዝነበሩ ዶ፣ ምስ ናይ ኢሳያስ ሰዓብቲ ዶ ገለ መለ መጺኦም ኣለዉ ገለ ተባሂሉ ሆ ትብል ሰብ ብቕድሚኡ እቲ ጽልዋ እቲ ወረ ኣለና። ዋላ ንኣሽቱ ንኹን ቀልጢፉ እቲ ከባቢና ቀረባ እዩ ነቲ ገማግም ተጋደልቲ ንክንቀሳቐሱ ሲ ዋላ ካብቲ ምፍላይ ኣትሒዞም እቲ ምንቅስቓስ ናይ ተጋደልቲ ስቀላቐል ነይሩ እዩ። ብኡ ሓሊፎም ከምዚ ኢሎም ንሓንሳብ ብሸፋቱ መልክዕ ዝግለጹ ነይሩ እዩ እቲ ከባቢ ማለት እዩ። ብዝኾነ እዚኦም ተጋደልቲ እዮም። ነዛ ሕጂ መጺኣ ዘላ ባንዴራ ንኸውጽኡ፣ ንኸምጽኡ ዝጋደሉ ዘለዉ እዮም። በዚ መሰረት ሕጂ እቲ ታሪኽ ይጅምረና ማለት እዩ። ጽልዋታት ይጅምረና። ሕጂ ክንዲ ብጸወታ ነድህብ፣ እቲ ናይ ንእስነት፣ እቲ ናይ ቁልዕነት ተረሲዑ። ኣብዚ እዋን እዚ፣ ካብዚ እዋን እዚኣ እያ ትርሳዕ ማለት እዩ። ንመጀመርታ ግዜ ፊተውራሪ ኢሎም ዘቖምና ንሕና ኣብ 74 ንመጀመርታ ንሕና ኢና። ኣብ 74 ፊተውራሪ ተባሂልና ቆይምና። ሕጂ እቲ ጽልዋ ናይቲ እዋን እቲ ብቐጥታ ጌና ጽቡቕ ጌርና ነቲ ናይ ቁልዕነት፣ ምሽ ናይ ንእስነት ወይ ናይ መንእሰይ፣ እቲ ናይ ቁልዕነት እዋን እውን ጽቡቕ ጌርና ከይተሓንገርናዮ ከለናሲ፣ እቲ ናይ ገድሊ ህይወት እዩ ኣብ ምሕንጋሩ ኣቲና ማለት እዩ። ሕጂ ቀይሕ ዕምባባ ደሓር እዩ ተባሂሉ፣ ኣብ ካልኣይ ውድባዊ ጉባኤ፣ እቲ መጀመርታ ግን ንነፍሲ ወከፍ ከምኡ ዓይነት ዝቐውም ተጋዳላይን ኣምሓራይን ጦር ሰራዊትን ተጋደልትን እንዳተባሃልካ ክትቀውም ከለኻ፣ ፊተውራሪ እንዳተባህለ እዩ ዝጽዋዕ ነይሩ። 75 ዕግርግር ይኸውን። ዕግርግር ኮይኑ መገድታት ተዓፅዩ፣ ትምህርቲ ተዓፅዩ፣ ገለ ተዓፅዩ፣ ኩሉ ተዓፅዩ። ኩሉ ኣድህቦ እቲ ሰብ ኣብዚ ከባቢ ዝነበረ ኣብ ገድልን ገድላዊ ህይወትን ጥራይ ይኸውን ማለት እዩ። ሕጂ ንሕና ከዓኒ ከም ሰብና ቀያሕቲ ዕምባባ፣ እዚ ፊተውራሪ ዝበሃል ተጠርኒፍና፣ ሕሉፍ ሓሊፍና፣ ኣብቲ እዋን እንታይ ንገብር ነርና? ተጋደልቲ እንታይ ይገብሩ? መፂኦም ኳደራ ኣዚዞም እዮም ምግቢ ድእዝዙ ማለት እዩ። ይእዘዝ፣ ፈቆዶ ገዛ እንዳኳሕኳሕካ፣ እንዳኳሕኳሕካ ብካደሮ ጌርካ ትእዝዝ። ዘሎ እንጌራ፣ ቅጫ፣ ጣይታ፣ ገለመለታት ደለዋ ሰብ ትህብ ማለት እዩ። ንሕና ከዓኒ ተጋደልቲ ኢልና ኢና ነብስና ስለ ዘእመንናያ ንኸይድ። እምቦይቶ ዝበሃል ኣሎ ዓዲ። እምቦይቶ ንኸይድ። እምቦይቶ ከይድና ንእዝዝ። ኣዚዝና በብጋንታታት ኣብ ሓደ ከማን ኮፍ ኣይንብልና። ሓንቲ ገዛ ኣይኮናን። ሓንቲ ጋንታ ኣብቲ ሓንቲ ገዛ እንዳ በዓል ምናሰ ዝበሃል ኣሎ፣ እንዳ በዓል ኣቦ ቀሺ ብርሃነ ዝበሃል ገለ ኣሎ ኣብቲ ዓዲ። ኣብ ነብሲ ወከፍ እቲ ገዛውቲ ፋሕ ኢልና ኣብኡ ኣዚዝና ንእዝዝ። ክሳብ በዓል ዳምባ ከይድና ንእዝዝ። ናብኡ ንኸይድ ተሰሪዕና ማለት እዩ። በዚ ንበዓል ዝግብ ዓዲ ሓውሻ ንኣቱ ገለ። ሕጂ ከምዚ እንዳልና ሕጂ እቲ ናይ ሰሓርቲ ሙሉእ እንዳጠርነፍና ከይድና ማለት እዩ። ሕጂ ኣነን ግርማይ ፍስሓፅዮን ዝበሃል ክልቴና ኢና ከም ኣዘዝቲ ናይቲ ናይ ሰሓርቲ ቀያሕቲ ዕምባባ ኮይንና ንውድብ ንሰርሕ ማለት እዩ። ናይ ነብሲ ወከፍ ናይ ዝግብ ናቱ ኣለዎ፣ በዓል ዞመይ ዝበሃሉ፣ ናይ ዓዲ ሓውሻ በዓል ሰሎሞን ገረዝጊሄር፣ በዓል ተኸስተ ባይ፣ በዓል ቴድሮስ ዝበሃሉ ነነብሲ ወከፎም ጥርንፎ ማለት እዩ። ግርማይ ሳርያም ንባዕሉ እዚ ሕጂ ኣብ ክፍለ ትምህርቲ ዘሎ ግርማይ ሳርያም ባዕሉ እሱ ከይተረፈ ሓካይም ናይታ ቦጦሎኒ ምስ ሰመረ ምሕረተኣብ ገለ ኮይኖም ናይ ነብሲ ወከፍ ምጥርናፍ ኮይና በቃ ልክዕ ከም ተጋደልቲ ተሰሪዕና ንገለ ንኸይድ። ሕጂ ኣብዚ ቅድሚ እዚ እዋን እዚ ካብ 75 ስጋብ ምትሓዝ ናይ ደቀምሓረ 77 ዝነበረ እዋን ብቐጻሊ እንታይ ነይሩ? ጸላኢ ጀሳውስ ወፍር ነይሩ። እቶም ጀሳውስ ዘፍሮም ሕጂ እንታይ እዮም ዝገብሩ? ስሚ ሒዞም እዮም ዝመፁ። ንበዝሑ ትግራዎት እዮም። ኣብቲ እዋንቲ ብቐረባ ክትዓስቦም ትኽእል ኣብ ናይ ዓረብያ ምድፋእ ኣብ ገለ ገለ ጥራይ ዝበዝሕ ስለ ኣብቲ ሞያ ብዙሕ ተሳተፈ ስለ ዘይነበረ ደረጃ ናይቲ ሕብረተሰብ እዩ ማለት እዩ። ኣብቲ እዋንቲ ዝነበረ ዝበዝሕ ብቐረባ ተኣሽሙ ክገብርዎ ዝኽእሉ ደርጊ ዝጥቀመሎም ዝነበረ ንዕኦም እዩ። ኤርትራውያን ከ ኣይነበሩን ማለት ኣይነበረን ኣይኮነን። ኤርትራውያን ከ ነይሮም። ጀሳውስ ኮይኖም ሕሉፍ ሓሊፉ እቲ ዝልእኽ ዝነበረ ንባዕሉ በዓል ሸቃጊለ ዝበሃሉ እዮም ዝልእኩ ነይሮም ማለት እዩ ናብቲ ጅስስና። ሸቃጊለ ሕጂ ሓደ ብመስፍናዊ ተኣሽሙ ዝሪኦ ዝነበረ ነቲ ሕብረተሰብ ናብ ኢትዮጵያ ብሓንቲ ምስ ኢትዮጵያ ዝዓይነቱ ኣበሃህላ ዝነበሮ እሞ ከዓኒ ኣብ እምባደርሆ ገጅፍ መሬት ነይርዎ ተሓዲጉ ዴሳ ኮይኑ ተቐደም ብፅልሚ ድዩ ብኳሕ ማዕፀ ድዩ ሒዝዎ ዝነበረ ሲ ስለተሓድገ ካብኡ ኢታት ተበገሰ ገለ እዩ ዝበሃል። ንሕና ብዕላል ኢና ንሰምዖ። እዚ ግን እሱ ልእኽ ከም ዝነበረ ግን ንፈልጥ ኢና። ሕጂ እዚኦም ከይተረፉ ነይሮም እዮም። ይመፁ ንሕዞም። ዝኾነ ኢኻ ትሕዝ። ካብ ኣስመራ ተበጊሱ መገዲ ደቀምሓረ ሒዙ ዝወርድ ዝረኸብካዮ ትሕዞ ኢኻ። እቲ ምንታይ ኣየናይ ጃሱስ ኣየናይ እዩ ደይ ጃሱስ ሰላይ ኢንቨስቲጌሽን ገለመለ እንዳተባሃለ እዩ ዝግለጽ ነይሩ። ነየናይ ኢኻ ክትሕዝ ነየናይ ኢኻ ክትፈሊ። ተወራሪ ተባሂልና ሽዑ ከም ስርዓት ብረትና ሒዝና እቲ ብረትና ሕጂ እንታይ እዩ? ዓንቋ እዩ። እቲ ዓንቋ ልክዕ ካላሽን ከም ስርዓት እቲ ዕላል ከምፃልኩም እየ። ካላሽን እዞም ቆልዑ ሒዞም ተባሂሎም ኢሎም ተጋደልቲ ከይተረፉ መፂኦም ዝመንጠሉና ኣሎ ካላሽን መሲልዎም። ምክንያቱ እቲ ካላሽን ንሰርሖ ዝነበርና ካብ ዓንቋ ፀሪብና ገለ ስለ ዝኾነ ካላሽን እዩ ዝመስል። ሕጂ ከይድና እሱ ሒዝና ኢና ሕጂ ብቲ ፅርግያ ንፀንሕ ማለት እዩ። ፅርግያ ስጋብ እዚ ንከባቢ ኩርባን ቦይቶ ደብል እዚ ሕጂ ኣስፔኮ ዝበሃል ዘሎ ስጋብ ጥቕጥቑ ኢና ንቐርብ። ፀላኢ ስጋኡ ይነበረን ካብ ተፈንጠራ ንነጀው እዩ ነይሩ ፀላኢ። ዋላ ሓንቲ ይነበሮን ወታደራት ናይ ደርግስ ኣይነበርዎን። ድሓር ንሕዞም ገለ ክሳብ ሕሉፍ ሓሊፎም ጥዒሞም ዝሞቱ ነይሮም። ምክንያቱ እንታይ ሒዝካ መፂኻ ተባሂሎም ሲ ናይ ኣምና ኣረጋዊ፣ ናይ ኣደይ ማርያም፣ ናይ ኪዳነ ምህረት፣ ናይ ገብርኤል ቁልቢ፣ ናይ ገለመለ ገለ እዚ ጸበል እዩ እንዳተባህለ ተኣሽሙ ገብሩ ማለት እዩ። እዚ ከታልሉ ፍትኑ። ሕጂ በልጣዕማ ትብሎ እጥዕምዋ፣ እጥዕምዋ፣ እጥዕምዋ ጸንሑ። ኣብ መወዳእታ እዚኣ ኸ ናይ መን እያ ትብሎ፣ ናይ ከም ዝብሉኻ ጣዕማ በል ተልካዮም ሽዑ፣ ኖ፣ ኖ፣ እዚኣስ ኣብ መዓልታ፣ ኣብታ መዓልታ ተደይ ኮይና ኣይትጣዕምን እያ ብሉኻ። ተረዲኻዮ ትርቀት? እዚኣ ኣብታ መዓልታ እያ። ኣብ ዓመታ እያ እዚኣ፣ እዚኣ ኣብ ዓመታ ትውሰድ። እዚኣ ኣብ ክንድዚ ናይ ወርሑ ኣብ ከምዚ ዶ ከምዚ ትውሰድ። እዚኣ ኣብ መንፈቕ ትውሰድ። ገለ እንዳብሉ ይኣብዩኻ። ሕጂ ናይ ግድን ጣዕማ፣ ሕጂ እዚ ትእዛዝ እዩ ጣዕማ። ሕሉፍ ሓሊፍና ባዕልና ዘጣዕምናዮም ኣለዉ። ሓቂ ንምዝራብ ባዕልና ዘጣዕምናዮም ኣለዉ። ንሕና ተጋደልቲ ዝመስሎም፣ ምኽንያቱ ኩሉ ነገርና ተኣሽሙ እዩ፣ ድሉዋት ኢና፣ ብዙሓት ኢና፣ ዋላ ሓንቲ ተኣሽሙ ኣይኮናን። ክሳብ ዝጣዕሙ ነይሮም ማለት እዩ፣ ክስታይ ዝኾንዎ። ሓደ እውን ስጋብ ሕጂ እታ መቓብር እውን በጺሐያ። ዋላ ኣንጻርና ጃሱስ ተኾነሲ በጺሐዮ። ድሕሪ ናጽነት መጺኤስ እታ ቦታ ርእየያ። መስቀል ሒዙ ከም ስርዓት ፈላሲ ዝመስል ነታ መድሃኒት ጥዒምዋ መይቱ። ዓፊሩ ዓፊሩ መይቱ። ምኽንያቱ ስም እያ። ብሓይሊ ኢና ተኣሽሙ ኮይኑ፣ ብሓይሊ ተገዲዱ እዩ ወሲድዋ ማለት እዩ። ሕጂ ስጋብ ከምዚ እንዳገበርና ንጸንሕ እሞኒ፣ ደሓር፣ ቦጦሎኒና እቲ ናይ ጸላኢ ፋሕፋሕ ስለ ዘበለና፣ ዓድታት ፋሕፋሕ ስለ ዝበላ፣ ገሌና ንጠማምዖ፣ ገሌና ንኔው ዘሎ፣ ገሊኣ ዓላ ገጻ ገለ ሃዲማ እያ እታ ሰብ ማለት እዩ። ግን ኩሉ እቲ ህዝቢ ድሕሪ ተጋዳላይ ጥራይ ኮይኑ እምበር ኣይሃድምን እዩ። ሕጂ ቀያሕቲ ማግ ንኣሽቱ ስለ ዝኾኑ ከይቀርቡ ተባሂሉ ተነጊርና ወሪዳ እያ ኩላ ሰብ። ኣነ ግን ኣቢ፣ ምኽንያቱ ኣነ ተጋዳላይ እየ። ብልክዕ እየ ዝነግረኪ ዘለኹ። ሕጂ ተጻሒፈ፣ ተመዝጊበ፣ ገለ ተዓሊመ ኣይኮንኩን። ታዕሊም፣ ብሌቓት ኮይኩም ከይደ ኣይኮንኩን ተዓሊመ፣ ኣብዚ እየ ተዓሊመ። ታዕሊም ሙሉእ ክሳብ ዶሽካ ከይተረፈ ኣብዚ ከለኹ እየ ፈሊጠዮ። እቲ ባህጊ። ተጋዳላይ ዝመስለኒ ነይሩ። ኣነስ ንነብሰይ ተጋዳላይ ዝመስለኒ ነይሩ። ኣብቲ መውጽኤ እንደ መወዳእታ ክመጻኪ፣ ኣብዚ ሕጂ እንታይ እዩ፣ ኣብቲ ኲናት ኣይወርድን እየ ኣነ ኢለ ምስ ተረፍኩ፣ ምስቶም ተጋደልቲ ኣብቲ ኲናት ኣቱ። ሕጂ፣ በዓል ኣቦ ስድራ ዝበሃሉ ዶሽካ እያ ነይራ። ኣቦ ስድራ ኣጋጣሚ ዘሎ ኣብዛ ቃኘው ኣሎ፣ ኣብዚ ናይ ፋይናንስ ገለ ናይ በዓል ኣቦ ስድራ ኣነ ዘለዉ ተጋደልቲ እዮም፣ ሓዋሕው ዝጨንኹ ክንገለ ዝኾኑ ምስኦም ኣቱ። ባዕለይ መዲበያ ነታ ነፍሰይ ማለት እዩ። ኣቱ ኣቲና ንዋጋእ። ሕጂ እንታይ ኣለኒ ዕጥቂ ድነደደት ሽጉጥ ድነደደት ናይ ጥልያን ናይ ቀደም እዘን ሪቨርቨር ድየን ዝበሃላ እዘን እንዳዞራ ትኩስ ታሽሙ ዝኾና ከምአን ነይራትኒ ድሓረረት። እንዴት ትሰርሕ? ኣይትሰርሕን እያ። ካበይ ኣምፂኣ ትሰርሕ? ካብ ድኹዒ ዝረኸብናያ እንድያ። ካብ ደንበ ኣብቲ ድኹዒ ኣብኡ ተጓሒፋ ዝረኸብናያ ኢና። ሕጂ ኣብ ሰፈር ሽጉጥ ተሰሪሕዋ ከምቲ ካልእ ኩሉ እዚ ፊተውራሪ ከምኡ ኩላህና ዕጥቂ ኣለና። ዕጥቂ ከኣ ኣለና፣ ናተይ ሽጉጥን ገለመለን ዘለዎ። ስለዚ እቲ እየ ዝኸይድ ዘለኹ። ኣብቲ ኲናት እንዳኸድና ከለና ሕጂ እንዳተኮሰ ከሎ እቲ መድፋዕጂ፣ ገለ ንኸጣጥሓላ ድዩ ዋላ ንገለ ንክገብር ኢሉ ዝል ኢሉ ወፅእ ካብታ ደሽካ። ከም ሓውሲ መካበብያ ከም ዝፅግዕ ዝበለ ገይሮም እዮም ገይሮምላ። ኣብኣ ኮይና ትኩስ ንብገስ ኢና ዘለና ቀዳማይ ንክንሃጅም። ቀያሕ ወይ ድማ ሕረት ገለ ዝበሃል ቦታ ኣሎ። ካብቲ ሕረት ንምፅእ ኢልካ ንቀያሕ ወገን ዝበሃል ቦታ እዩ። ደሓር ሪኦ ጸኒሐ ኣነ ክትኩስ ከሎ። ስለዚ ተጋዳላይ ከኣ ኣነ። እሱ እንድሕር ደኣኒ ናብ ካልኦ ኣትዩ ኣሎ ኮይኑስ ኣነ ከኣ እጃመይ ከበርክት ኣለኒ። ብኡ እዩ ዝርድኣኒ። በዓል ዕንድኩር እዮም ምሂሮምና፣ በዓል ወዲ ሃይለ፣ በዓል ወዲ ዓፋ እዮም ዝምህሩና ነይሮም ከምኡ ኢሎም። ሕጂ ወዲ ሃይለ ኣብ ቀደም ኣዛዚ ብርጌድ ናይ እንዳ ኣርባዕተ ነበረ እዩ። እታ ቦጦሎኒ ኣርባዕተ ዝበሃሉ ንሱን ወዲ ዓፋን እዮም ሒዞማ ነይሮም እቲ ቀደም። ሕጂ በዓል ወዲ ዓፋሲ ሄልና ከም ንጅምር ድዕልሙና፣ በዓል ዕንድኩር፣ በዓል ተባራታዕ ገለ ዝበሃሉ እዮም ድዕልሙና። በዓል ተባራታዕ ክትሪኦም ከለኻ ጥራይ ኢኻ ሃነን ትብል። ደድሕሪኦም ኖንዶ ታሽሙሲ ደድሕሪኦም በቃ ኣብ ዝኣተዉ ሸለው በል እዩ ዝመጻካ። ማራ እዩ ዝምስጠካ ማለት እዩ። በቲ ኸኣ እቲ ፖለቲካል ከኣኒ እንዳነቃሕና እንዳተምሃርና ከድና፣ ፖለቲካ ንምሃር ነርና፣ ተኣኪብና ገለ ኩሉ። ሕጂ ኣብዚ ከምዚ ኩነታት ከሎ እየ ኣብቲ ውግእ ዝሳተፍ። ሕጂ እዚ በዓል ደሽኳ ዝልል ኢሉ ውፅእ ምሰለ፣ እጃመይ ክበርክት ኣለኒ። በዚ ናይዚ ሕጂ ኣገላልጻ እየ እጃመይ ዝብለኪ ዘለኹ እምበር፣ ሽዑ ተጋዳላይ ስለ ዝኾንኩስ፣ ኖርማል ተጋዳላይ ኩሉ መመጺኡ ትኩስ ጥራይ ዝርድኣኒ። ኣምፃ ኣቢለ ነዚ ድሽካ ትብትቦ ማለት እዩ። እትኩስ ውይታ ቆልዓ፣ ውይታ ቆልዓ፣ ውይታ ቆልዓ ተኩሶም ገለ ኢሎም ታሽሙ ኩኑ። ብፍላይ በዓል እዚ ክለይ ብፍላይ ሕቁፍ ኣቢሉ ገለ ስዕመኒ። ንዓና ንዓበል ገለ ኢሎም ዳሕና ወስኽ በል ገለ ጠያይት ወስኹኒ ማለት እዩ። ንኸይድ ህጁም ኮይኑ ንዓዲ ንኣቱ እንታይ ከድና ከለና ሽዑኡ ሓደ ካብቶም ሓለፍቲ ካብቲ ኣብ ፀላኢ ወዲቑ ዝነበረ ማለት ዝወደቑ ወታደራት ናይ ፀላኢ ካብኦም ኣብኡ እንታይ ዝፀንሖ ስታር ሽጉጥ፣ መዓት ስታር ሽጉጥ እዩ። ሽዑ እዩ ንመጀመርታ ግዜ መፂኡ ስታር። ካልእ ዓይነት ሽጉጣት እዩ ነይርዎ ፀላኢ። ሽዑ ግን ምስቲ ናይ ሶቪየት ምእታው፣ ናይ የመን ምእታው፣ ናይ ደቡብ የመን፣ ናይ በዓል ኮርያ ምእታው፣ ናይ ገለመለ ግን ሽዑ እታ ሽጉጥ ስታር መፅየን። ሕጂ ካብታ ሽጉጥ ካብቲ ናይ ፀላኢ ኣምፃ ኣቢሉ እንካ እቲኣ ሰንድዋ እንካ እዚኣ ብለኒ። ሽጉጠይ ዓጠቕ ጥዑይ ሽጉጥ ማለት እዩ። ኣብኣ ከሎ ከዓኒ ኣብ ላዕሊ ኮምፓስ ዘለዋ ካራ እህበኒ። ንዓኣ የእትዋ ኣብቲ ዕጥቀይ። እታ ዕጥቂ በብሓደ ትመልእ ዕጥቂ ተጋዳላይ ኮይነ ከለኹ ማለት እዩ። ንኸይድ ንዋጋእ። እንዳተዋጋእና ከለና ሕጂ ኣብ መንጎ ሓደ ወታደር ካብቶም ውጉኣት ውጉእ ፀኒሑ ንሓደ ብፃይ ንሃርሞ ይስዋእ። ኣርቢጂ ዝሓዘ እዩ፣ ዕምባባ ዝመስል ወዲ እዩ። በቃ ዋላ ኣነ ሽዑ ረሲነ ማለት እዩ፣ ኣይርዳእንን እዩ። በቃ ከም ገለ ክኸውን ማለት እዩ። ድሓር ሃባ ሃባ እሞ ሃባ እታ ሽጉጥ እታ ቆልዓ ገለ ኢሉ ምንጥል ኣቢሉ ወስዳ እታ ሽጉጥ ምሳይ ዝነበረት እታ ድሃበኒ ወስዳ መሊሱ። ብኣ ገይሩ የዳጉም። ናቱ እቲ ካርፍ ስለ ዝኾነት እቲ ጥይት ብውድብ ስለ ዝመፅእ ኣይረኽበላን እዩ ጥይት። ስታር ግን መሊኡ ስለ ዝኾነ ተኩሱ ተኩሱ ክህበኒ እታ ሽጉጥ። ሕጂ እንዳዳገመ ገለ ኸይድ። ኣነ ሕጂ እንታይ ተሪፈ? ሰፈር ሽጉጥ ጥራይ። ሰፈር ሽጉጥ መፃወቲ ሰፈር ሽጉጥ እዩ ከዓ፣ ሓቀኛ ሰፈር ሽጉጥ ኣይኮነን። ማለት ጥዑይ እዩ፣ እቲ ግን ንመፃወቲ ተባሂሉ እዩ ተሰሪሑ። በቲ እዋንቲ ብኣእምሮና ግን ብናይ ተጋዳላይ መልክዕ ቀሪፅና ኢና። ሽዑ ከድና እናተዋጋእና ከለና ገምገም ንሸነኽ ኣሎ፣ በዓቲ ዕንኩራይ ዝበሃል ንሸነኽ ጸሎት ክንበጽሕ ከለና ኣውሊዕ ከምዚ ዝበለት ገረብ ነይራ። ደሓን እያ ድልድል ኢላ እያ። ክንዲዚ ትኸውን እታ ኣውሊዕ ከምዚ ኢላ ጭሕምሕም ኢላ እያ እታ ሽሙ ጭጉርጉር ኢላ። ንየማን ናብዚ ንጸጋም ወገን ከምዚ ኢሉ ሰብ ሰራዊት እቲ ናህና እንዳኸብከቦ እንከሎ ብየማን ግን ኳሕኳሕ ሰምዕ። ሕጂ ለሚድና ኢና ተኹሲ በየን ትኮስ ናይ ተኹሲ ነገር ካብ 75 ስጋብ 77 ዘሎ ዓመተ ምህረት ካብቲ ናይ ተኹሲ ኣከባቢ ኣይተኣለናን። ለሚድና ኢና ተኹሲ ለሚድና ኢና። ዋላ ሓንቲ ናበይ ገጹ ትኮስ ኣንፈቱ ገለመለ ዋላ ሓንቲ የጸግመናን ኣጽኒዕና ኢና። ሕጂ ስማዓኒ ተኹሲ እሞ ብየማን ተኹሲ ኣሎ ኢለ ክንዲ ዝነግሮ ንነፍሰይ ከምኡ ዕማመይ ከም ዕማመይ ወሲደዮ ማለት እዩ። ከም ዕማመይ ወሲደዮ ንየማን ገጸ የብል ገምገም ይጸድፊ ትሕቲኡ ንንዮ ገጹ ከምዚ ሃርጋሚት ዓይነት ውሽጢ ሸለው ዝበለ ጸድፊ እዩ። ብኡ ናብቲ ገምገም ገጸ ተኸትኩሰ እሱ ኣብቲ ገምገም በዚ ጸድፊ እዩ፣ እሱ ብዛ ገምገም እዚኣ። ኣነ ከዓኒ ካብኣ ብርኽ ዝበለት ከኣ ኣብዚ ኣኻውሕ ዘለዋ ኣብዚ ኣውሊዕ ዝተቐመጠታ ኣብኣ ኮይነ ተሓቢኡ ርኢ ተበልኩ በቲ ሽዱሽተ ከይደን። እዚ ዝተሪፉ ዘሎ ከዓኒ ይከላኸለለን እዩ ዘሎ። ሰብ ምስ ከዳኡ ኮይኖም ከኣ ሰንኩልዋ ክገብራሉ። ንመን ትኩሱ? ነቶም ውጉኣት ዝወስዱን ከምዚ ኢሎም ከምዚ ኢላ ጸግዕላታ ቁሩብ እንዳተኸወሉ ዝኸዱላ ናብኡ እዮም ትኩሳ ዘለዋ ተኣሽሙ። ሕጂ ብፍላይ እቲ ናብኡ ይትኩስ። ፋሕ ሕብሉ ገለ ሪኦም። ዋይ እዚ ሲ በዚ እንዳኸደ ሰብ ሲ በዚ ትኩስ ኣበይ ዘሎ ደኣ እዩ ገለ መለ ኢለ ሕጂ ብረት የብለይ፣ ቡምባ የብለይ፣ ወላ ሓንቲ የብለይ። እታ ሰፈር ሽጉጥ ግን ኣላ፣ ምስ ዕጥቃ ኣላ፣ ምስ ጋሻ ኣላ። እታ ካራ ከዓኒ፣ እታ ምስ ኮምፓሳ ካራ ከኣ ኣላ። ካልእ ወላ ሓንቲ የብለይን። ሪኦ ጥምቶ ሽዑ። ጥምት ኢለ ሕጂ በየን እየ ዝሪኦ ዘለኹ ሕጂ ከምዚ ኢላ ንቕዕ ኢላ እያ እታ ከውሒ፣ እታ ኣውሊዕ ከምዚ ኢላ በዚ እታ ወፂኣሲ ከም ኣንቅዕ ኣቢላታ እያ ከምዚ ኢለ ርኢ ተበልኩ። ናብኡ ትኩሳ ድህብኡ ከምኡ ገይሩ። ነዛ ሕጂ እንታይ ጥራይ ሓሲበ ነታ ሰፈር ሽጉጥ ምዝዝ ኣቢለ ኣውፂኤያ ከምዚ ገይረ ማለት እዩ። ኣብኡ ከለኹ ከምዚ ግብር ኣቢለ ፅግዕ ኢለ ኣንተ እብሎ ማለት እዩ። ኣንተ ተነስ እጅህን ስጥ ቆዳህን እንዳተበላሸው። ተረዲኦኒ? ሕጂ ቆርበትካ ከይትጽይቕ ኢና ንብሎም ክብሉና ከለዉ በዓል ተባራታዕ እየ ዝሰምዖም። ቆርበቱ ኢና ንጽይቖ እንድሕር ገለ ኢሉ ገለ ይብሉ። ኣብቲ ኲናት እውን ንሪኦም ኢና። ኣብቲ ከባቢ እቲ ኲናት እንዳተኻየደ ካብኦም ስለ ዘይትርሕቕ ትሪኦ ኢኻ። ስለዚ ከምኣ ክፍጽም ኣለኒ እየ ዝብል ዘለኹ ማለት እዩ። ቆዳህን ታበላሽ እጅን ስጥ ምስ በልክዎ ክንድዛ ገለ ዝኸውን ኣብዚ ነዚ ይደርክቦ፣ ነዚ ይደርክቦ፣ ክንድዛ ገለ እዩ ዝኸውን። ብድድ ኢሉ ከምዚኣ ገይሩ እዩ ዝህብ ማለት እዩ። እንተሪእዋ ኸ ደኣ ከምዘይብላ? እንተዝሪኣ ኸ ደኣ? ተሓቢአ እንድየ ዘለኹ ጌና። ሽዑ ከሱ ጠጋ በል እብሎ። ካብኡ ተኣለ ምስ በልክዎ እልይ ይብል ማለት እዩ። ፍር ኢለ ወፂአ ነታ ብረት ሒዘያ። M14 እዩ እቲ ብረት ሽዑ። M14 እዩ ሒዙ ዘሎ። ካብዚ ናብዚኣ ንዓይ ክንዲ ዘለኹዎ ሓደ ቀይሕ ሬፋፍ እየ ነይረ ሽዑ። ቀጢን። ከምዚ ምሰለ ከምዚ ገይረ ሒዞ M14 ኣይኮነን ዝኾነ ብረት ትፈልጥ እየ። ጣዕጣዕ ኣቢለ ነታ ሽሙ ክስታይ ገይርዋ ስለ ዝነበረ ጣዕጣዕ ኣቢለ ቸክ ገይረያ። ጥይት ኣለዋ። ዓንቂራ ኣላ ጥይት። ኣብ ዓንቅራ ሓሊፋ ኣላ። ከምዚኣ ገይረ ነታ ቃታ ነዛ ኢደይ ኣብዛ ቃታ እታ ሽሙ ከየንኮን ከምዚኣ ገይረ ሂድ ወደፊት ኢለዮ ተኻቢለ ሒዘዮም ከይደ ማለት እዩ። ሽዑኡ መጀመርታ ዝረኽበኒ ተጋዳላይ ሓፍ ኣቢሉ ሕቑፍ ኣቢሉ ክስዕመኒ ደልዩ ጸኒሑ ከይተረድኦ መሊሱ ኣላ ድዩ ዝተገደፈኒ ናብዚ መሬተይ። ምኽንያቱ ክደልዩኒ ጸኒሖም ድሞትኩ መሲልዎም ኣብቲ ቦታሲ ድሞትኩ መሲልዎም ክደልዩኒ ዓቕሎም እዩ ጸቢብዎም ጸኒሑ። ሓቆም እዮም። በቃ ኩሉ ኮለል ተሉ ስኢኖምኒ እዮም ተኣሽሙ ኮይኖም ሽዑ። መዓል መሊሱ ምስ ወደቕኩ ከዓ ኣልዒሉ ከዓ ስዒምኒ። ሽዑ በል ንዓ ምስ ሓደ ተጋዳላይ ገይሮም ማንጁስ እዩ ሽዑ ዝመፀ ንእሽተይ ማንጁስ ካብኦም ማለት እዩ ዝነኣሰ ገይሮም የበግሱኒ ነቲ ምሩኽ ሒዝና። ካላሽን ሂቦምኒ ኣለዉ። እታ ሽጉጥ ካብቲ ናይ ኣምሓራ ደሓር ነቲ ኣምሓራ ሒዘ እንዳመፃኹ መዓ ሸጓጉጥ ነይሩ ካብኡ እትየ ኣለኹ ባዕለይ። ካላሽን ከዓ ሂቦምኒ ምስ ተጋዳላይ እሱ ካላሽን ኣነ ካላሽን ዕጥቂ ግን ናይ ካላሽን ኣይኮነን እታ ናይ ሽጉጥ እያ ዘላ ማለት እዩ። ሒዘ እንዳኸድኩ ካዝና ሕጂ እንታይ ጌርና ኣለና ማለት እዩ። ኣብ ልዕሊ እታ ካዝና ካልእ ጠሚሮምለይ ከምዚ ገይሮም። ስለዚ 60 ጥይት ሂቦምኒ ኣለዉ ማለት እዩ። ናይ ሙሉእ ተጋዳላይ ማለት ድዩ? ኖ፣ ኖ፣ ናይ ሙሉእ ተጋዳላይ ዘይኮነስ ክልተ ካዝና። ሓንቲ ከምዚ ኢላ ኣትያ ኮላስ ምስ ኣልጊቦም ኣሲሮማ። ሽዑ ጣዕ ኣቢልካ ኣውፂኻ ኣብኡ ከለኻ ነቲኣ ገልቢጥካ ኢኻ ተእትዋ እታ ካዝና። እዚኣ ኸይድ እንዳኸድኩና ከለና ሕጂ ቁሩብ ኪድ ምሰልና እኳ እዩ። ስማዕ ብለኒ። እቲ ተጋዳላይ ይሄ ይብሎ። ኣነ ተጋዳላይ እየ። ተጋዳላይ ከዓ ምሩኽ ከብፅሕ ኣይምለስን እዩ ዝበሃል። ስለዚ ኣነ ምሩኽ ከብፅሕ ኣይከይድን እየ። ንስኻ ግን ሲቪል ስለ ዝኾንካ ከይድ ኣብፅሓ ኢልኒ። ኣነ ሲቪል እየ? እወ ሲቪል። ተጋዳላይ ኣነ። እዋ። ሲቪል እምበር ንስኻ ደኣ እንታይ ተጋዳላይ? ኣነ እየ ተጋዳላይ። ወንታይ ተጋዳላይ? ኣነ ከዓ ተጋዳላይ። ኣብዚ ሓውን ሓሰርን ኣትወና። ኪድ እሞ ገዲፈካ ከይደ ኣለኹ ኢሉ ገዲፍኒ ከይድ። ንእሽተይ እዩ። ገዲፍኒ ከይድ፣ ምሩኽ ሒዘ ይኸይድ። ከይደ መስዩ ዓዲ ሓውሻ ሓሊፈ ናበይ ይወርድ? ንዝግብ ዝበሃል ናይ ዝግብ ቦታ ንሸነኽ ማይ ጸላጹ ደውርድ ኣሎ፣ ማይ ኣባ ፍርንጫ ዝበሃል ጎልጎል ኣሎ፣ ኣብኡ ዝወካ ኣብ ዝበሃል ኣብኡ ክበጽሕ ከለኹ ክጽልምት ጀሚሩ። እቲ ኣምሓራ ከዓ ተዳር ከዓ ከምዚ ከምዚ እንዳለ ጥምተኒ። ቀስ ገይረ ነታ ኢማና ጣዕ ኣቢለ ከፊተያ። እዘን 30 ጥይት ኣብዛ ነብሱ። ኣዕሊብካየን? እዘን 30 ጥይት ኣብዛ ነብሱ። 30 ብ30። ሕጂ ከመይ ድብል ክሃርሙ ከለኹ ከምዚ ከምዚ ምሽ ብል ድትስእ ዘሎ ኮይኑ እዩ ዝስማዓኒ። ከምዚ ከምዚ ብል ትስእ ዘሎ ኮይኑ እዩ ዝስማዓኒ። እንታይ ኮይንካ ደኣ ሃሪምካዮ? ከተብጽሖ ኣይከኣልካን ወላ? ከይሃድመኒ ፈሪሀ መሲኒ። ከይሃድመኒ ፈሪሀ። ኣብኡ ከዓ መዓት ውጉኣት፣ መዓት ምዉታት እዩ ዘሎ። መዓት ወታደር እዩ ተዛሕዚሑ ዘሎ። እቲ ኲናት ቅድሚኡ ዝነበረሲ ናብኡ ስጋብ ምብጻሕ ዝነበረሲ መዓት ውጉእ እዩ ዝብል ኣብኡ እንዳሰማዕናዮ። ሕጂ ኣብኡ ኣብ መንጎ ተኣሽሙ ተገበረ እንታይ ይፈልጥ፣ መንጎ እዩ። ንኔው ንዝግብ ክትበጽሕ ንዓዲ ሓውሻ ክትበጽሕ ጋግ ኣለዎ፣ ነዊሕ ጋግ። ነዝስ ወታደር ኣብኣ ቀቲለዮ። ምስ ቀተልክዎ ሕጂ እንታይ ትስምዓኒ? ተጋዳላይ ካብ ንኣሽቱና ዝመሃሩና ተጋዳላይ ምሩኽ ኣይሃርምን እዩ። ኣነ ኳሕኳሕ ኣቢለ ምስ ሃረምኩ ምስ ተኮስኩ እዛ ኩላ ኣብኡ ኣብ ሓለዋ ዝጸንሐት ትፍትሽ ዝጸንሐት ገለ ዝጸንሐት ተሰደት በብኣሃዱኣ ተሰደት ማለት እዩ። በትን በትን ክብብ ኣቡሉኒ ተጋደልቲ። እንታይ እታ እንታይ እታ ኣብሉኒ። በቃ ወታደር ክሃድመኒ ፈቲነ ሃሪመ የለ ሓሴ ማለት እዩ። ነብስኻ ኣውፂእኻ። ወምኽንያቱ በቲኣ ተኾይንካ ትእሰር ኢኻ። ብልክዕ ከኣኒ ከምኡ እዩ እቲ ሕጊ ናይ ህዝባዊ ግንባር፣ ድሕሪ ምሩኽ ሃሪምካ ምእሳር እያ። ከምኣ እያ ነይራ። ከምዚኣ ኢልና ሽዕኡ ኣነስ ተጋዳላይ ኣይኮንኩን ማለት እዩ እብል። ገለ ቁሩብ እዋን ብኩችኔት እተሰርሐት ከምዚ ስሪ ኳርተር ዝመስላ መኪና ነይራና፣ ናይ መጓዓዝያ ሓለፊ ኢልና ዝገበርናዮ፣ ተኸስተ ወደባይ ነይሩ። ከም ስርዓት እንዳ ጃንን ኣስመራ መጺኡ እዩ ኩችኔቲ ካብቲ ኣቡኡ ዝሰርሓሉ ኣምጺእልና። ከመይ ደለት ስሪ ኳርተር ትመስል ዕጽውቲ ከምዚ እንዳገበርካ ተኣሽሙ ትኾና ብውሽጢ ብድሕሪት ከኣ ትደፍኣ ገለመለ እያ። ብኣ ጌርና ተረዲኸኒ፣ ልክዕ እቶም ተጋደልቲ ከኣ ንኣሽቱ እዮም ነይሮም መሳኪን ማለት እዩ። እቶም መጋቦ ዝወጹ ምግብና ከምጽኡ ዝመጹ ነዚ ኩሉ ናይ ምግብና ጌሮናታት ተሰኪምናሎም ንኽንከይድ ኣብቲ ስግር ጽርግያ ጽቦይና ጸንሑ ተሰሪዖም። መኪና ኣላ ተባሂሉ፣ መኪና ኣላትና ተባሂሉ። ሽዑ ነዚ ኩሉ ጌሮና ጽዒናዮ። እንታይ ኣለና ጸገም ከኣኒ መብራህቲ በዝን በዝን በዚ ናይ ሽግለታ ዓብዪ ኣምፑል ዝነበረካ ጃፓን ናይዘን ዓበይቲ ብኡ ጌርና ሰሪሕናሉ ከኣኒ በዚ ናይ PRC ተለጋገበ እንታይ ዝበሃል ባትሪ ብኡ ጌርና ቆሪጽና ፍርቁ ገለመለ ጌርና ከኣ እንታይ ጌርናላ ኣለና ናይ ድሕሪት መብራህቲ ናይ ቅድሚት መብራህቲ ፍራቻ ገለመለ ኩሉ ተጌርዋ እዩ። ኩሉ ተጌርዋ እዩ። ወሊዕናያ ንኸይድ ንኸይድ ሕጂ ጸሎት ሕሰብዮ። ነታ ናይ በረንታንቲ ዲብ ኢልካ ቅልቅል ኢልካ ከምዚ ጥውይ ኢልካ እታ ጎልጎል ናይ በረንታንቲ ክትሕዛ ከለኻ ተረዲኽኒ ትኽ ኢላ ጸሎት እያ ኮፍ ኢላ ትረአ። በለና ሃውን ጌርካ መኪና ኣትያ ተባሂሉ ስጋብ ድፋዕ እዩ ደብርህ እቲ መብራህትና በለና። እዛ ኮላ ተጋዳላይ ካብቲ ድፋዕ ብፍላይ እንዳ 51 ነይሮም። ኣይ እንዳ 51 ካብኡ እንዳጎዩ ወዲኦም ጸላኢ ኢሎም ንዓና እንዳጎዩ ገለመለታት ወርዱ ብደብዳብን ብገለመለታትን ንድስቐና ጸላእ ማለት እዩ። ንሕና ኸኒ ኣይግዳድና ከዓ መብራህቲ ብርሂና ክስታይ እንድዩ ከምዚ ብንዕቀት ኢኻ ትሪኦ። ሽዑ እታ ሽም ትምክሕቲ ኣለካ። ሜትካ ዲኻ ተጥፍኦ? ኣጥፍኦ፣ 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 ኣታ ቆልዑ፣ ኣጥፍኦ፣ ኣታ ቆልዑ፣ ኣታ ቆልዑ እዮም እኳ ድብሉና። እንታይ እዮም እዚኦም ተጋደልቲ ኮለና ኣታ ቆልዑ ድብሉና ትም ኢሎም ንብል። ደሓር መጺኦም፣ እንታይ እዮም ቆልዑ ትብሉና ገለ ኢኻ ትብሎም። ዋ፣ እንታይ ደኣ ንሕና ተጋደልቲ ኢና። እዋይ፣ እዎ፣ ጽቡቕ ኣለኹም ፊተውራሪ፣ ፊተውራሪ ጽቡቕ ኣለኹም እንዳበሉና፣ ከምዚ ጌርና እንዳመላለስና ነይርና። ሽዑ እቲኣ ኣብ እዝነይ ትኹሕኩሕ ስለ ዝነበረት፣ ሓደ ካብቶም ምሳና ቀይሕ ዕምባባ ማለት እዩ፣ ሰሎሙን ተኽለገርግሽ ሒዘዮ ንሜዳ ወፅየ ይብለኪ። እዚ ኩሉ ቅድሚ ምስላፍካ እዩ ጸኒሑ? ናይ ቅድሚ ምስላፍታ። ናይ ቀያሕቲ ዕምባባ ከበልዓልና እምበር ተራን ኣበርክቶን ናይ ቀያሕቲ ዕምባባ ከመይ ነይሩ? እንታይ ነይሩ? ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ኣነ በዛ ገዛእ ርእሰይ ልዕሊ እቲ ኣብ ገድሊ እተጋደልክዎ ኣብዚ ብቀይሕ ዕምባባ ኮይነ ወይ ድማ ብፊተውራሪ ኮይነ ዝሰራሕክዎ ይዓቢ ክብል እኽእል እየ። ምኽንያቱ እቲ ዝለዓለ ጽልዋን እቲ ዝለዓለ ኒሕን እዚ ኩሉ ደሓር ቤት ትምህርቲ ሰውራ ኣትዩ ሕሉፍ ሓሊፍና ቀይሕ ዕምባባ ናይ ካብ ዓዲ ሓውሻ ከድና ነዚ ናይ ደቀምሓረ ቀይሕ ዕምባባ ተባሂሉ ደሓር ብተኣሽሙ ዝቆመ መጀመርታ ጥራሕና ከድና ንሕና ኢና ወዲብናዮ። ነቲ ናይ ቀይሕ ዕምባባ ናይ ደቀምሓረ ብክፍሊ ህዝቢ ብባዶ ሽዱሽተ ወድብዎ ተባሂልና ኢና ከድና ንሕና ደቀምሓረ ወዲብና። ተረዲኽኒ? ስጋ ብውድብ ከም ዝነበረ ንክገልጸልኪ እየ። ደሓር ንገዛእ ርእሱ ካብዚ ናይ ከባቢ ዓዲ ሓውሻ ዝነበረ ኣብ ካልኣይ እግርና ማለት እዩ። ምስ በዓል ሰሎሙን ገረዝግሄር ኮይንና ገለ መዓት ዕጥቅታት ካብቲ ናይ ጸላኢ ሒዝና ከድና ኢና ወዲብናዮ ነቲ ታእሽ ማለት እዩ። ሕጂ እዚ ኩሉ ደሓር ክንደይ ጅግና ኮይኑ፣ ገሊኡ ኣብ ክንደይ ታእሽሞ ኣትዩ ዘሎ፣ ክንደይ ስራሕ ዝሰርሕ ዘሎ፣ ኣብ ክፍለ ትምህርቲ ተልኪ፣ እንዳ ህንጻ እንተልኪ፣ ብገለ ዓበይቲ ስራሕ ዝሰርሑ ዘለዉ፣ ገሊኦም ኢንጂነርታት ገለ ናይ ሽዑ ቀያሕቲ ዕምባባ ናይ ሽዑ ፊተውራሪ እዮም። ስለዚ እቲ ውድብ ናይ ብሓቂ ዓብዪ ኒሕ ዝኾንዎ እቶም ቀያሕቲ ዕምባባ ተባሂሉ ተወደበ ደሓር ብቀይሕ ዕምባባ ማለት እዩ። ድሕሪ ካልኣይ ውድባዊ ጉባኤ እቲ ቀይሕ ዕምባባ፣ እቲ ቀዳማይ ግን ብፊተውራሪ ዝፅዋዕ ዝነበረ ሓይሊ ኮይኑ። ከም ኣብነት ክነግረክሲ፣ ኣብ ጌና ቅድሚ ምውፃእናሲ በዓል ገረንሰእ ማሺ ገለመለ እዮም እንዳ በዓል 51፣ ኣብቲ ቦጦሎኒ 4 ኮላ ከዓ በዓል ቦጦሎኒ፣ ካብ እንዳ በዓል ቦጦሎኒ 4 ከዓ እቶም ሓካይም እዮም። ቁስሊ ወፂእና ገለመለታት ገለ መድሃኒት ዝህቡና ወይ ዝሕክሙና ነይሮም። ንሕና ሕጂ ነዚ ንክንፈትሕ እንታይ ጌርና መስለኪ? መድሃኒትሲ ተጋዳላይሲ ርእሱ እዩ ክኽእል ዘለዎ። ርኣይ ሕጂ እቲ ኣእምሮኣዊ ዝዓበየ ምድላው ዝተገብረ ኣብዚ እዩ። ተጋዳላይሲ ርእሱ እዩ ዝኽእል። እሱ እዩ እቲ ዕላማ። ርእሱ ስለ ዝኽእል ተጋዳላይ ከዓ ንሕና ርእስና ክንክእል ኣለና። ስለዚ መድሃኒት ካብ ተጋደልቲ ክንልምን የብልናን። እሶም ናይ ኣሃዶኦም እዮም ዝወሃቡ። ስለዚ ንሕና ካብ ፀላኢ ከዓ ወሲዶም እዮም ባዕሎም ጥቀሙ እምበር ንውድብ ኣይሓትዋን እዮም። ንሕና ከዓ ንውድብ ኣይንሓትትን፣ ናይ ኣሃዱታት ኣይንሓትትን ኢና። ባዕልና ክንገብር ኣለና ኢልና እንታይ ንገብር? ሳምና ካብ ሓምሊ ዓለም፣ ሓምሊ ጨጎራ፣ ሽብጢ፣ ላምባ ጌርና፣ ፅቡቅ ጌርና ደቂስና፣ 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 ብቁሩብ ማይ ጌርና ነፍልሖ። ኣፍሊሕናዮ፣ ጠቕ ኣቢልና ኣፍሊሕናዮ፣ ቦማታ ዓይነት ኮይኑ ማለት እዩ። ቦማታ ዓይነት ኮይኑ፣ ሕጂ ብረት ሰሪሕና ነርና። እቲ ቀንዲ ከምኡ መበሊና እንታይ እዩ? ብረት ሰሪሕና ነርና ሲ፣ እተን ብረት ዝሰራሕናየን ሰሎሙን ገረዝጌር ክፍትና ኢሉ ጣዕ ኣቢሉ ዕሚሩ ኳሕ ከብል ከሎ፣ እቲ ሻምብቆ ብረት ተነፂሉ ከይዱ፣ በዚ ኣትዩ፣ በዚኣ ወፅያ፣ ጫፍ እያ፣ በዚኣ ኣትያ፣ በዚኣ ወፅያ፣ ተሃርሙ ንሰሎሙን ገረዝጌር። ብድሕሪኡ ከዓ ወልዱ፣ ወዲ ውልፍ ኣሎ ሕጂ ናይ እንዳ ማሽነሪ ሓላፊ ናይ ዞባ ዓንሰባ ኮይኑ፣ ኣብኡ ኮይኑ ደዋፍር ኣሎ ሕጂ። ወልዱ ከዓኒ ሒዝዋ ከይዱ እሞኒ፣ ኣብቲ ገዝኦም ኮይኑ እንዳወልወለ ገለመለታት ገለገለ ከሎ ጣዕ ኣቢሉ ፈንዩ ተገደፋ። ንናፅነት ትበሃል ሓፍቱ በዚ ኢታ ሓሊፋ፣ ኣፀሊማታ እዚ ኢታ። በዚ ሓሊፋ ነታ ዚንጎ ቀዲዳ፣ ነቲ ናይ ገዝኦም፣ ነቲ መረባዕ ገዝኦም ዚንጎ ቀዲዳ ተተኩሳ ትኸይድ። ዋ፣ እንታይ ይበሃል ቅድሚኡ ሕጂ ንዛብእ ፈቲና ኣላ፣ እቲ ደዓልቦ ንስእኖ ነርና። ምክንያቱ ሓላዞን የብሉን እቲ ሻምብቆ ንህቦ ዘለና። ባዕልና ተኣሽሙ ዝገበርናዮ፣ ብሞላ ጌርና፣ ብገለ ጌርና ዝሰራሕናዮ። ኣብኡ በፂሓ ግን ናብ ካልእ ፀይቃ ኣትዩ ማለት እዩ እቲ ብረት። ሕጂ ሰሎሙን ቆሲላ እታ እግሩ። ተረዲኽኒ? ቆሲላ። እታ ገዛ ናይታ ተኣሽሙ ግን ቅድመይ ክነግረኩም፣ ድሕሪ ናፅነት መፂአ ርእያ ከምኣ ኢላ ከይተዓረት ነይራ። ሕጂ እንድዒ ተዓርየማ ኾኑ እንዳውልፍ። ሽዑ ደንኮልናያ ማለት እዩ። 76 ደንኮልናያ ስጋብ ሕጂ ኢላ። ሕጂ እምበዓረይ ክሕከም ተኾይኑ ከይድና እንታይ ኮይንኩም ተተባሃለስ ብብረትና ተሃሪምና ክንብል፣ ቧ፣ እዚ እውን ሓደ ፀይቂ እዩ ተባሂሉ ምስ በዓል ቴድሮስ ሰሎሙን፣ ምስ በዓል ሰመረ ምሕረተኣብ፣ ምስ በዓል ተኸስተ ኣባይ ገለ ኮይንና ኢና፣ ምስ በዓል ወረደ ኣባይ ገለ ዝበሃሉ እቶም ቀይሕ ዕምባባ ማለት እዩ። እቶም ሓለፍቲ ሓለፍቲ ኢና ተኣኪብና ማለት እዩ። ተኣኪብና ዘቲና ገለ እሞ ንስራሕ ተባሂሉ፣ እዚ ዝብለኩም ዘለኹ ሓምሊ ዓለምን ገለመለን ጌርና፣ በዞም ዝበልኩኹም ጌርና መድሃኒት ንሰርሕ። ፋርማሲ ቅድሚ ውድብ ምሕሳቡ ንሕና ሓሲብናዮ ማለት እዩ። እንዳ መድሃኒት ሪሊ እየ ዝነግረኩም ዘለኹ። ኣለዉ ኩሎም ብዙሓት ኣለዉ ካብቶም ኣባላት ዝነበሩ። ሽዑ ሰሪሕና ተኣሽሙ ምስ ገበርናዮ ሕክም ተበልናዮ ንሰሎሙን ገረዝግሄር። እታ ቁስሊ ክንዲ እዚኣ ጠማም ንእሽተይ ዝነበረት ቦጃዕ ኢሉ ክንዲ ዝኾይኑ። እንታይ ደኣ እዩ ጉዱ? ስለዚ እዚኣ ተረክስ እያ እምበር ዘይትሐውያ ማለት ኢልና ናብ ካልእ መፅናዕቲ ኣቲና ማለት እዩ። ካልእ መፅናዕቲ ኣቲና ሕጂ እንታይ ነጉድላ? ነታ ላምባን፣ እዚ ናይ መጭጮ ናይ እዚ ሓንቲ ሓምሊ፣ ኮታ ሓንቲ ሓምልን እታ ላምባን ነጉድለን። ክልቲአን ኣጉዲልና ከም ብሓድሽ ሰሪሕና ገለመለታት ሂብና፣ ለጢፍና እንተገደፍና ኣብ ሳልስታ ቁስሊ ትበሃል የለ ገለ የለ። ሓወያ። ወሎም ተጠፍጥፉ ኢልካ እዩ ዝተዓንቀፈ። ገለ ዝኾነ እሾኽ ዝወገቡ ጠፍጥፎ ኢልካ እዩ። ሕትም፣ ትጥፍጥፍ ሕትም፣ ትጥፍጥፍ ሕትም። እንታይ ካልእ ሽግር መፂኡ ሽዑ? ጫማ ገሌና ሃራምበ፣ እዚ ከምዚ ኣብ መደበር ዝስራሕ፣ ገሌና ሃራምበ ንገብር፣ ገሌና ከምዚ ቴንስ ገለ ንብሎ ዝነበርና ሽዑ፣ ገሌና ኮንጎ ንገብር፣ ፋሕ ዝበለ። ተጋዳላይ ሓንቲ እያ ጫምኡ፣ ኮንጎ ሽዳ እዩ። ስለዚ ሽዳ ክንገብር ኣለና ተባሂሉ። እሞ እንታይ ንግበር? ንስራሕ ተባሂሉ ፋብሪካ ሽዳ ክንሰርሕ፣ ተኸስተ ወደባይ ቀንዲ ናይ ቴክኒክ ኣሎ፣ ተኸስተ። ናይ ቴክኒክ ገለመለ ገለ ኮይና ምስ በዓል ሰመረ ሕብረተኣብ ካብ ምቕጥቃጥ መዓት ይኽፈቱ፣ ኳሕ ንብል። ኳሕ ኢልና፣ ኳሕ ኢልና ዝያዳ ሽዑ ኣነን ቴድሮስን ዳርጋ ምውዳእ ንበጽሕ ማለት እዩ። ወዲእናያ ገለ እሞ ከመይ ንግበራ ገለ ተባሂሉ ኮንጎ ኣኪብና ኣምጺእና፣ ልክዕ ፈርኔሎ እያ ትመስል ኣብ ላዕሊ፣ ብታሕቲ ከምዚ ኢላ እቲ ድነደደ ድመኸኸ ማለት እዩ፣ ብታሕቲ ተውጽኦ፣ ኣብቲ ፎርማ ብሓጺን ጌርና ልክዕ ኮንጎ ድመስል ገለ ሰሪሕናላ፣ ሸር ኢሉ ምስ ነደደ እቲ ታእሽሙ መመኺኹ፣ ገሊኡ ታእሽሙ ምስ ኮነ መመኺኹ በቲ ወጽእ ውጽእ ኢሉ ኣብታ ፎርማ እትው ተለ ዕንጨይቲ። ከውሒ ልክዕ ከምዚኣ። ከውሒ በቃ። ሽግር ኢልና ሽዑ ጥራይ እንታይ ክንገብር ጀሚርና? ካብቲ ቁራጽ፣ ካብቲ ናይቲ ተጋደልቲ ዝሰንደዎ ቁራጽ ታእሽሙ ኣላቒብና፣ እንዳጽበብና፣ ገለ ገለ ክንገብር ስጋብ ነቲኣ ታእሽሙ ንኾና። ከምዚ እንዳልና ስጋብ ከምዚ ምፍታን። ነቲ ጎልጎል ናይቲ ዓዲ ደብርህ ኢና ብቴክኒክ በዚ ብናይ ባትርን ብገለመለን ጌርና እቲ ኦፊስና ኣቦይ ምሕረተኣብ፣ ምሕረተኣብ ባሻይ ባህታ፣ መንግስተ ሰማይ ያዋርሶ፣ ጅግና ካብቶም ውፉያት ቀንዲ ተቓለስቲ ናይ ዓዲ እዩ ነይሩ። እሱ ዓንቋ ከይተረፈ ነቲ ገዛ መስርሒና ምሳና ከይዱ ምጽኡ። ዓቢ ሰብኣይ፣ ዓቢ ሰብኣይ። እሱ ከይተረፈ እዩ ከይዱ ኣምጺእና። ኦፊስ ነይርና። ምስ መን ኢና ኸኒ መማዕሪቲ ክንከውን ተጋደልቲ ተባሂሉ እንድዩ። ባዶ ሽዱሽተ ኣብቲ ኣለዉ። ክፍሊ ህዝቢ ኣብቲ ኣለዉ። ንሕና ኸኣ ኣብ መንጎኦም ኣብቲ ጎኖ። ሕጂ ምሩያት ኢና እቲ ታእሽሙናሲ ብኸምዚ ክሳብ ኣብ በዓል ካርቱምን ስጋብ ኣብ በዓል ቤልጅምን ንርኢ ነይሩ ማለት እዩ። እቲ ንሕና ኣብኡ ከም ተጋደልትን ጦር ሰራዊትን ተባሂልና ክንዋጋእ ከለና ገለ ተላዕለ ሽዑ፣ ቀሺ ሙሴ ሒዝዎም ዝመጹ ጋዜጠኛታት ናይ በዓል ካብ ቤልጅም ዝመጹ ነይሮም፣ ካብ በዓል ዓዲ ጥልያን ገለ ብዙሓት ነይሮም፣ ናይዘን ማሕበራት ወይ ናይ ሰልፍታት ብዙሓት ዝመጹ ነይሮም። ክሳብ ከምኡ እንዳገበርና ኢና ንሰርሕ ነይርና። ሕጂ እቲ ውዳበ ናይ ቀይሕ ዕምባባ ደምጽኦ እንድዩ። ዝበዝሕ ጥይት ተኩሱ ደኣ እዩ ኲናት ዘይኣተወ ቅድሚ ምውጽኡ እምበሪ፣ ልዕሊ እቲ ጥይት፣ ነቲ ጥይት ምትኳስን ነቲ ንነዊሕ ገድላዊ ህይወት ዝኸይድ ሰንሰለታዊ ጉዕዞ፣ ተረዲኽኒ፣ ተሪሩ ከም ዝሕዝ ዝገበረ ቀይሕ ዕምባባ ዝነበሮ እጃም መወዳእታ የብሉን። ሕሉፍ ሓሊፉ በታ ዝመሃሩና እንታይ ንገብር ነይርና? ሓደ እዋን ዕንድኩር ምህር ውዒሉና። ጅግና እዩ፣ ካብቶም ፍሉጥ ጸላኢ፣ ዕንድኩር ኣሎ፣ ተባራታዕ ኣሎ እንተተባሂሉ፣ ጸላኢ ከም ስርዓት ናይ ተባራታዕ ሓይሊ ኣሎ፣ ናይ ወዲ ሃይለ ኣሎ፣ ናይ ወዲ ዓፋ ኣሎ፣ ገለ ተተባሂሉ እዩ ዝምለስ። ተባራታዕ ስሻ ኣብቲ እዋን እቲ ተራ እዩ። ግን ብጸላኢ ግን ሰማይ እዩ በቃ። ሕጂ በቲ ከኣኒ ብዙሕ ኢና ንፍትን። ተረዲኻኒ? ኣነ ብረት ምስ ረኸብኩ ሽመይ ክጽሕፍ እየ ኣብ ሰማይ ኢኻ ትብል። ምኽንያቱ ኢሳያስ ኣፈወርቂ ኣብ ሰማይ ኢሳያስ ኣፈወርቂ ኢሉ እዩ ዝጽሕፍ እዩ ዝበሃል። ተረዲኽኒ? ንሕና ኢና ከኣ ነጋንኖ ልዕሊ እቲ ካልእ ከኣኒ ኢሳያስ ኣፈወርቂ ተኸላኻላይ ታንኪ እምበር ገብረሉ ነይሩ ገለ ኢና ንብል። ሕጂ እዚታት ንሕና ከኣ ልክዕ ከምኡ ንኽንከውን ብግብሪ ክትገብሮ ዘይትኽእል ከይተረፈስ ንሕልኖ ነይርና። ሕጂ ድፋዕ ታሽሙ በዚ ጸሎት ቀንዩ ምህር ኣምሲልናዩ፣ ኣብ ታሽሙ ከመይ ጌርካ ንጸላእ ተእትዎ፣ ከመይ ጌርካ ንጸላእሲ ኣብ ውሽጢ ካሚን ተእትዎ፣ እንትልፋፍ ከመይ ኢልካ ትጥወ፣ ናይ ኣባ ጉምባሕ፣ ናይ ህበይ፣ ናይ ተመን፣ ናይ ገበል ከኣኒ እንዳተንፋሕኳ ግን ቀስ ዝበለ ገለ እንዳሉ በዓል ተባራታዕ ክምህሩኻ ከለዉ በቃ ደስ እዩ ዝብሎ ክምህረካ፣ እምህረካ በቲ ዕንድኩር መጺኡ ይምህረካ። በዓል ወዲ ዓፋ ከይተረፉ እዮም ዝምህሩና። ከምታ ዝበለና ንሸነኽ ጸላእ ዘለዎ ንሸነኽ ጸሎት እዩ። ብኡ ከይድና ድፋዕ ንሕዝ። ጫሕጫሕ እንዳለት ተጋዳላይ ትመጽእ። ዋላ ጸላኢኻ ዋላ ናትካ ይኹን ስጋብ ኣጸቢቕካ ተረጋግጽ መን ኢኻ ኢልካ ካሚን ጌርካ ከተጽንሖ ኣለካ እዩ ዝብል። ከምዚ ጌርካሲ ድፋዕ ሒዝካ ካሚን ሕጂ እንታይ ማለት እዩ? ከምዚ ጌርካ ሓውሲ ከበባ ማለት እዩ። ኣብዚ ምስ ኣተወ እስኻ በቲ ተመኹሊኻ 360 ዓጺኻ ህረሞ ማለት እዩ። እቲ ናይ ካሚን ስራሕ ተረዲኽኒ? ተረዲእኒ። እዚ ተማሂርናዮ ስለ ዘለና ከምኣ ጌርና ናይ ካሚን ቦታ ሒዝና ከመይ ደለ ድፋዕ ጌርና ኣነ ደለ ብሬናትና በቲ ቀሚጥና በቲ ቀሚጥና። ኣካብቦም። እወ፣ ኣካብቦ ኢልካ ጫሕጫሕ እንዳለ ተጋዳላይ ዝመጽእ ዘሎ። ተጋደልቲ እዮም ዝመፁ ዘለዉ። ደወል መን ኢኻ ንብል። ሕጂ መን እዩ ከምኡ ዝብል ዘሎ? ዕብይ ዝበለ ወትሩንጎ ድሓር ተባህለ፣ እዚ ክብሮም እዩ። ክብሮም ተስፋይ ንብሎ። ሕጂ ዕብይ ዝበለ ስለ ዝኾነ ብዕድመ እቲ ድምፁስ ማዕረ ኣብ ገሊኦም ተጋደልቲ ዝነበሩ እዩ፣ ብድምፂ ማለት እዩ። ደወል መን ኢኻ ምሰለ ሕጂ እዛ ሓይሊ ዕንድኩር ብትን ብሓንቲ ግዜ ስትይ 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 ኣብ ዝጎልጎል ሃሎ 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 ሃሎ፣ ንየማን ክሓዝ ንፀጋም ክሓዝ ዶ መን ኢኻ እንዴ ትብለካ ዘለኹ ንብል። ሕጂ ንሕና ከዓኒ እሶም ክቀራደዱ እዮም፣ ፋሕፋሕ ከብሉና እዮም፣ ጠዋዕ ከብሉና እዮም ዝዳለዉ ዘለዉ። ድሮ ኣብቲ መሬት ጠፊኦምና እዮም ምስ ቆልዑ ምዃንና። ሕጂ በብኣፋታ ሰብ ሕጂ እንታይ ትገብር? ደወል መን ኢኻ ትብለካ ዘለኹ። እታ ጓል ከምኡ ትብል፣ እቲ ወዲ ኸዓ ኣታ ደወል መን ኢኻ። ዋ ትፈልጢ ዲኺ ከም ስርዓት ኣሎ ዕንድኩር ክትረኽብዮ ትኽእል ኢኺ። ቀጥቀጥ ኢሉ ነብሱ ቀጥቀጥ ኢሉ፣ እዋይ ኣነ ደቀይ ባዕለይ ምሂረ ኣጥፊኤዮም ነይረ። ኣታ ንሕና ኢና፣ ንሕና ብጾት ኢና። እቲ ድብሎ እቲ ብግቡእ ድመሃረና ከማን ደወል መን ኢኻ? ኣነ ብጻይ፣ ብጻይ መን? ብጻይ ህዝባዊ ግንባር። ድራር ኣለካ ዶ? ምስ በልካዮ ድኸይድ ምሽ? እሱ ጠፊእዎ ንዕንድኩር ሽዑ። ኣታ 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 ደቀይ ሃሪመ ነይረ። ኣታ ንሕና ኢና፣ ንሕና ብጾት በጃኹም። ኣታ እዋይ በቃ ከምኡ ገይሩ ሕጂ ስጋብ ከምዚ ዋላ ጸላእቲ ተትኸውን ሽዑ ምቐተለና። ኣረጋጊጽና ኣይኮናን እውን ከመይ ጌርና እኮ። ጸላኢ ከይመጽእ ኩሉ ግዜ ዋርድያ፣ ለይቲ ከይተረፈ ዋርድያ ክንወጽእ ጀሚርና። ስለዚ እቲ ሓለዋና ኣዝዩ ጥንቁቕን ከቢድ እሞ ኸዓ ብካሚን ብገለመለ ንሰርሕ እዩ። ሓደ ዋርድያ ጤል ከማን ጥራይ ኣይኮነን ነይሩ። ብካሚን እንዳሰራሕና ገለ ኢና ንገብር ነርና። እንታይ ክብለኪ እሞ ብዓቢኡ እውን ናይ ቀይሕ ዕምባባ ተራ ትፈልጥዮ ኢኺ። በዓል ሰገነት ድግሳ ከይዶም፣ እዚ ኩሉ ነፋሪት ደብዲባቶም ክስንብዱ እዩ ዝግባእ። ኣብ ቅድሚኦም ሞት እንዳረኣዩ፣ ኣብ ቅድሚኦም ጉድጓድ እንዳረኣዩ፣ ኣብ ቅድሚኦም ሰብ ደሙ ክፈስስን ክቆራረጽን እንዳረኣዩ እዮም ሽዑ ተረዲኻኒ። ፋሽስታዊ ደርጊ ዓቕላ ምጽብባ ዳኮታ ኤፋይፍ ሚጌራ ደብዲባ ዕጅብ ኣይብለናን ቀያሕቲ ዕምባባ ተባሂሉ ደሪፉ። ወኪል ናይ ኩሉ ቀይሕ ዕምባባ እዩ እዚ ዘረባ እዚ። እዚ ኣተሓሳስባ እዚ ኣብቲ ኣብ ኣእምሮኦም እንታይ ብስለት ስለ ዝጸንሐ እዩ። ጸላኢ ከምኡ ክገብር ይኽእል እዩ፣ ንሕና ግን ኣይንንብርከኽን ኢና ይብሉ ስለ ዝጸንሑ እዮም። ነዚ ኩሉ ደብዳብን ነዚ ኩሉ መቕዘፍትን ኣብኡ ክንደይ ሰብ እዩ ተቐዚፉ፣ ክንደይ ቀይሕ ዕምባባ እዮም ጠፊኦም። ግን ብኣንጻሩ ዕጅብ ኣይብለናን እዩ ኢሎም። ስለዚ ተራ ናይቲ ቀይሕ ዕምባባ ዋላ ዳሕራይ እውን ቤት ትምህርቲ ሰውራ ኣትዮም እንታይ ይገብሩ ነይሮም፣ ሕማም ተውዚዕ ሒዝዎም እንታይ ይገብሩ ነይሮም፣ ኩሉ ሰብ ዝፈልጦ እዩ። ስለዚ ናይ ቀይሕ ዕምባባ ተራ ብቲ ዝዓበየ ኣዝዩ ኣዝዩ ኣብቲ ውድብ ዓቢ ሕቖ ነቲ ውድብ ዝኾኖ ከዓኒ እዚ ቀይሕ ዕምባባ ተባሂሉ ብንኣሽቱኡ ገሊኡ ተሓዚሉ፣ በዓል ሙሉጌታ ሓወይስ ዳርጋ ተሓዚሎም እዮም ወፂኦም። ምንኣስ ምንኣሰይ እዩ። ዳርጋ ተሓዚሎም እዮም ወፂኦም። እዚኦም እዮም ሽዑ ደሓር ነቲ ሰውራ ዓቢ ሕቖን ዓቢ ድፍኢትን ገይሮም። ሻድሻይ ወራር እንተሪኢኽዮ ሕጂ እዚ ኩሉ ናብ ሻድሻይ ወራር ከቲቱ ዝመፀ ኩሉ ቀይሕ ዕምባባ እኳ እዩ። ፊተውራሪ እኳ እዩ። ገሊኡ ካብ 75 ኣትሒዙ፣ ከምዚ ናህና ከዓ ካብ 74 ኣትሒዙ ኣብቲ ቀይሕ ዕምባባን ፊተውራሪ ተባሂሉ ዝፅዋዕ ዝነበረ ናብ ክልቲኡ ዝሰርሕ ዝነበረ ሰብ እዩ። ስለዚ ሓይሊ ናይ ሻድሻይ ወራር ፀላኢ መፂእዎ ዝነበረን እቲ ሽዑ ዝኸተተ ዝበዝሐ ሰራዊት እኮኒ፣ ዝበዝሐ ሰራዊት ዝመፀና እኮ ቀይሕ ዕምባባ ናይ ቤት ትምህርቲ ሰውራ እዩ። ኣሽሓት መዓት ሰብ ኣብ ነብሲ ወከፍ መስርዕ ሰለስተ ኣርባዕተ እንድሕር በፂሖም ኻስ ክንዲ እቲ ውድብ መፂኦም ማለት እኮ እዩ። ዝበዝሐ እታ 10 ሰብ እያ ነይራ መስርዕ። ኣርባዕተ ሓሙሽተ መስርዕ ተወዚዖምና፣ ስጋብ ሽዱሽተ በፂሖም ገሊኦም። ኣብ መስርዕ ኣርባዕተ ሓሙሽተስ ኖርማል በቃ መስርዕ ነይሮም። ስለዚ ሲ እታ መስርዕ 10 ተኾይና ሲ ብኦም ተተኪኣ ኣላ ማለት እዩ። መጀመርታ ዝተመደብካላ ኣሃዱ እንታይ እዩ ነይሩ? ኣነ ዳርጋ እቲ ውድብ በፂሐ እየ። እቲ ውድብ በፂሐ እየ። ሕጂ ኣብቲ ናይ ኣብ ህዝባዊ ግንባር ምስ ተሰለፍካ ኣበይ ናይ ኣሃዱታት በፂሕካ ገለ፣ ኣነ ኣብ ህዝባዊ ግንባር 75 እየ ተሰሊፈ ንነብሰይ ዝፈልጣ። 74 መወዳእታ እሞ ጽንሓልና፣ ከምኡ እየ ዝፈልጣ። ስለምንታይ? ልዕሊ እቲ ገድሊ ዝሰራሕክዎ፣ ከም ዝበልኩኺ፣ ኣብ ዝሰራሕክዎ ማእለያ ኣይነበሮን። ብብዙሕ ነገር ክሳብ ከተማ ኣቲና ነውፅኦ ነገራት ነይሩ። ንኣሽቱ ከለና ምስቶም ደውፁ፣ ምስ በዓል ዘርኣ ሓወይ፣ ምስ በዓል ተኽለ ሰረቐ፣ ገለ ኣሸኪሞም እናወፁ፣ ኣሸኪሞም እናኣትዉ፣ ገለ መለ ብዙሕ ነገር ሰሪሕና ኢና። ቅድሚ ምውፃእና ማለት እየ። ኣብቲ ገድላዊ ህይወት ምስ ኣተና ግን ኣብ ንኣሽቱ ገለገለ ፍጻሜታት፣ ምኽንያቱ 12፣ 13፣ 14፣ 15 ዓመት ኢለ እንድሕር ከይደኪ ካብ ሓደ ኢለሲ ናይ ነብሲ ወከፍ ናተይ ዘይኮነስ ናይ ነብሲ ወከፍ ተጋዳላይ ሓንቲ ስጉሚ ናይ ገዛእ ርእሳ ትንግርቲ፣ ናይ ገዛእ ርእሳ ተኣምር ስለ ዘለዋ ክትበጽሖ ትኽእል ኢኻ ተልክስ ኣነ እውን በይነይ ማለት እዩ። በይነይ ሓሲበ ተመሊሰ ነብሲ ወከፍ መዓልትን ለይትን እንዳዘከርኩ እንድሕር ከይደሲ ኣብ ሰለስተ መዓልቲ ምስ በጻሕኩስ ጠጠው እብል። እደክም። እቲ በይነይ ዝዛረቦሲ መልሓሰይ ከይተንቀሳቐሰ ብርእሰይ ጥራይ ዝዛረቦስ መልሓሰይ ትደክም። እቲ ዓይነይ ከይረኣየቶ ኮፍ ኢለ ከለኹ ብሓሳበይ ዝሪኦሲ ዓይነይ ስልችዋ ትደክም። ትደክም። ተረዲኽኒ? እቲ ኣብቲ እዋን ዝነበረ ኩነትን ግዜን፣ ነቲ ሃዋህው ዝሽትቶ ናይ ቃሬት ሽታ፣ ናይ ጥሜት፣ ጠሚኻ ወይ ድማ ጸሚእኻ ኣካላትካ ዝሽትተካ ብረሃጽን ገለመለን ወዲእካ ዝሽትቶ መወዳእታ ኣሎ። ፍሉይ ኣብ ገለ እዋንስ ደየሎ ከሎትሲ ባዕሉ እመጽኣኒ እዩ። ኣብ ገለ ንኣብነትሲ ንመጀመርታ ግዜ ክመጽኣክስ ሓላው ሰውራ እየ ተወዚዐ። ሓላው ሰውራ ፋሕ ተወዚዕና፣ ካብ ፋሕ ንኸረን ደይብና፣ ካብ ከረን ኣንሳሒብና ኣብ ታእሽሙ ምስ መጻና ንሸነኽ ሰማእታት ኢና ንኸይድ። ጆን ዓሊ ሒዝና፣ ጆን ዓሊ እዚ ሕጂ ናይ 59 ዘሎ፣ ገዲም እዩ፣ ኣቦ እዩ፣ ገለ ኩሉ ነገር እንዳረኣየና እዩ ዝኸይድ። ብወዲ ጋን ሕልፍ ኢልና ብሌቓት ከይበጻሕና ነቲ ጎቦ ሰንጢቕና ትኽ ኢልና ንኸባቢ ይትሰመ። እዚ ናይ ተጋደልቲ ጸባ ኣሸመር ኣደገለ ዝብልዎ ብኡ ጌርና ንኔው ጎላጉል ንሰማእታት ወገን ኢና ኸድና። ጸላኢ ብኡ ገይሩ ንማይ ህመት ክኣቱ እዩ ተባሂሉ፣ ታእሽሙ ይኣቱ ስለ ዝነበረ፣ ናብኡ ኩሉ ኩነታቱ ገለ ንክንስሊ ተባሂሉ እዩ ወዲ ስቲፍ ኦፕሬተር ዘለዎ ገለ ኸድና። ሕጂ ኣበይ ኢኻ ትውዕል? ኣብቲ ሑጻ ኢኻ ተሓቢእካ ትውዕል። ሕጂ ምዝላቕ ምስ ኮነ፣ ንሳሕል ምስ ወረድና፣ በዓል ዓሊ ሰይድ ናበይ ይሰዱና ማለት እዩ? ንጸላኢ ንማይ ህመት ብኒው ማለት እዩ። ገሊኡ ብማርሳ ተኽላይ፣ ገሊኡ ኸዓ ብጎልጎል፣ ብጉልቡብ ገይሩ፣ ብገለ ገይሩ፣ ናይ ሽዕብ ገይሩ ገለ መለታት ገለ ይሓልፍ ስለ ዝነበረ፣ ጸላኢ ንሰሜናዊ ምብራቕ ሳሕል ይጥወ ስለ ዝነበረ፣ ናብኡ ክንከታተል ተባሂሉ፣ በዓል ወዲ ስቲፍ፣ በዓል ወዲ ስቲፍ ኦፕሬተርና እዩ። በዓል ድልዱል ዘለዎ፣ በዓል ማሕሙድ ቀይሕ ዝገለ ዘለዎ ብኡ ከድና፣ ጎልጎል እዩ፣ ጻሕ ዝበለ ጎልጎል። ኣብኡ ምስ ኣተና ሕጂ፣ ተን ድርካብና ተን ናይ ብራሻታት ኖመያን እምበር ካልእ የለን። ምድረ በዳ እዩ። ጻሕ ዝበለ ሑጻ ጥራይ እዩ። ገረብ መጽለሊ ንእሽተይ እውን ኣይትረክብን ኢኻ። እንታይ ኢኻ ትገብር ሕጂ? ጸላኢ ምንቅስቓስ ቁሩብ ቁሩብ ኢልካ ከምዚ ኩጀት እንድዩ ዝኸውን፣ እቲ ሓመድ ከምዚ ኢሉ ኩምር ዝበለ፣ ኣብኡ ምስ ከድካ እንታይ ኢኻ ትገብር? ነቲ ሓመድ ሰለስተ ሰብ ወይ ክልተ ሰብ ካብኦም ፍልይ ኢልካ እንድሕር ንቕድሚት ከድካ ነቲ ሓመድ ትኹዕቶ፣ ነቲ ሑጻ። ኣብኡ ተቐቢርካ ኢኻ ከምዚ ትብል። ሕጂ ውጽእ ምሰልካ፣ ውጽእ ምሰልካ፣ እቲ ናይ ተጋዳላይ ታእሽሙ እንድዩ ግርም ድብለኒ። ከምዚ ኢልካ ክትነግፍ፣ ከምዚ፣ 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 ከምዚ እንድሕር ኢልካስ ነዚ ከምዚ ተገበርካዮ፣ ቆጫዕ እብል፣ እስበር እዚ። ራይት፣ ራይት ኮይንካ ኣለኻ ማለት እኳ እዩ፣ ግን ሕልናኻ ግን ጥዑይ እዩ። የለን። ከም ዝጸማእካ ኣይትፈልጥን ኢኻ፣ ከም ዝጠመኻ ኣይትፈልጥን ኢኻ። ደሓር ግን መወዳእታ ጠሚና፣ ገለ ታእሽሙ ነይርና፣ እንታይ ከም ዝነበረ ከማን ሽዑ ታእሽሙ ይርዳእንን፣ ግን ሓዊ ከምጽእ ንዓይ ለኣኽ። ኣነ ለኣኽ ድልዱል ኢሉ ኢኽኒ፣ ኬድካ ትሪኦ ዘለኻ ኔው እዩ። እቲ ትሪኦ ዘለኻ ነታ ቦታ እቲኣ ኬድካ ሓዊ ክትልምን። ኣይዋ፣ እሳት ሃቡና በሎም ይብለኒ። ሕጂ ከይደ። ሽዑ እቲ ታእሽሙ ትግረ ብዙሕ ታእሽሙ ኣይነበረንን። ቁሩብ ቁሩብ ኮፎሌካ ገለመለ ድብል ምስዞም ከባቢና ጠማምዖ ገለ ጥራይ ኢና ንሰምዖ እምበር እቲ ካልእ ኣይንሰምዖን። ከይድና ሽዑ ነቲ ሰብኣይ ይኸው እብሎ ከምዚ ኢለ፣ መርሓባ፣ መርሓባ ኢልና። እሲት ብካ ስሕብ ነዚ ታእሽሙ፣ ነዚ ሴፉ። ኣሃ፣ ህሌት፣ ንዐንሰር፣ ንዐንሰር ኣዜ፣ ህሌት። ኣነ ኸዓ ቀርቦ። እሲ ተሓዝየካ እንታ? እሲ ቺ ሓዝየካ? ገለ ይብል። ዋ፣ እንታይ ኢኻ ትብል ዘለኻ? እሲ ተለካ ሃበና፣ ጠሚና፣ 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 ጠሚና። ሰሓቕ ሽዑ። መወዳእታ ሰብኣይ ተረዲእዎ። እሳት በንታ፣ ሓዊ ደይ ትብል፣ ሓዊ፣ ሓዊ፣ ሓዊ ገለ መለ ኢሉ ብለካ፣ ብትግርኛ መሊሱ፣ ሓዊ፣ ሓዊ፣ ሓዊ። እወ፣ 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 ሓዊ ገለ ምሰልክዎ ብለካ፣ ሽዑ ኣብኡ ንእሽተይ ገዓት ሂቦም፣ ገለ መለታት ተኣሽሙ፣ ዝሒላ ዝጸንሐት እያ ገዓት። ንእሽተይ ገዓት ጸባ ብላዕሊ ገይሮም፣ ገለ መለታት ገለ ሂቦምኒ፣ በሊዐ ደልዲለ፣ ነዚ ኩሉ መገዲ መሊሰ ተመሊሰ ብለኪ፣ ሓዊ ሒዘ ተመሊሰ ንብለኪ ሕጂ። እንታይ ከተብስለሉ እዩ እቲ ሓዊኸ? እንታይ ፈሊጥና፣ እንታይ ኣይተረዳእንን ከማን፣ ሩዝ እየን ነይረን ቁሩብትለይ። ቁሩብ ሩዝ እየን ክንዲዚኣ ድኾና። ሽዑ እውን በሊዕናየን ክብል ኣይክእልን እየ፣ ዳርጋ ከምዚ ከምዚ ምስ ገበርናየንሲ፣ ኣብኡ እየን ጠፊአን፣ ኣብቲ ኢድና ከለዋ እየን ጠፊአን። ካብኡ ብለካ ድሕሪ ክንደይ ተመሊስና፣ ነታ ሽሙ ግን ክመልሰኪ ናብቲ ታዕሊም ምስ ኣተናሲ፣ ታዕለም ኣቲና ሕጂ ሰሎሙን ብዕድመ ቁሩብ፣ ዳርጋ ብሓደ ክልተ ዓመት ወይ ብሓደ ወይ ብክልተ ዓመት ኣነ ዓብየ ነቲ ሰሎሙን ትሒዘዮ ዝወጻኹ። እቲ ምሳይ ፊተውራሪ ወይ ቀይሕ ዕምባባ ዝነበረ ማለት እዩ። ፊኖ ተሽዕኡ ለይቲ ኢና ኣቲና ማለት እዩ። ንብሌቃት ለይቲ እቱ ምሰልና ንጎ ሕጂ ጸሚኡ ሓዲሩ ብቲ መገዲ። ሃሩር እዩ ኸኣ እቲ ቦታ፣ ጸሚኡ ሓዲሩ። ንጎ ሽዑ፣ ቧ፣ ኣታ ኣብዚኣ እታ ሽሙ ማይ ኣላ እሞኒ፣ ንዓናይ እንዳ ሰቲና ንምጻእ ሕጂ። ቁሩብ ተለይ ክንጽበ ነቶም ተዓላሙ ካልኦት ብድሕሪት ዝመጹ ነይሮም ገለ ተባሂሉስ ነዊሕ ጸኒሕና ኢና ኣብቲ ብሌቓት። ሕጂ ኣብቲ ላዕሊ ወገን ኢና ጸኒሕና፣ ኣብቲ ናይ ጉልቡብ ዝበሃል ተዓለምቲ ዝኸድዎ ቦታ ኣብኡ ኢና ጸኒሕና። ኣብትላ እታ ሽሙ መስተይት ገለመለ ሒዝናያ ንኺድ ገለመለ ክት ንኺድ ጥራይ ዋላ ገለመለ ገለ ተባሂልና እንዳጎይና ንኺድ። ድንን ኢሉ ሲቲ ተበለ፣ ምዑግ፣ ምዑግ፣ ምዑግ ኣቢሉ ተሰተ፣ ፑጭ፣ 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 ዋዓ! ኣይ ጨው እንዲዮም ገይሮምሉ ዝኽሉ ሩባ፣ ጨው ገይሮምሉ ዝኽሉ ሩባ። ኣታ እንታይ ኢና ንገብሮ ግን? ሕጂ ንእሽተይ ነይሩ፣ ክዝክሮ እውን ኣይክእልን ንኸውን። ምኽንያቱ ንእሽተይ ስለ ዝነበረ ስጋብ እቲ ንፈላለሲ፣ ታሽሙ እየ ዝገብሮ ነይሩ፣ ኡፍ ኡፍ እየ ዝብሎ ነይሩ። ማለትሲ፣ ከይክስታይ ከይኮነኒ። ሽዑ ለካ ንዓ በል ገልመለታት ገለ ኢልና ክስታይ ትገብር ተበልና። ኣብታ ኣቲና ሕጂ እንታይ ጸኒሓትና? ጨርቂ ገይሮም ሸፊኖማሲ ነታ ቴኖ። ዝሒላስ ሕጂ ካብቲ ናይቲ ሩባ ዝጨወመስ እሳ ስቲ ተበልናያስ እሳ ደሓሸት። ስለምንታይ? ዝሒላ ስለ ዘላ እቲ ጨው ብዙሕ ኣይፍለጠካን ኮይኑ። ሕጂ ሓንቲ ከምቲ እያ። ደሓር ከማን ኣኻልብ ዑስማን ብሌቓት ገለገለ ነይሮም። ጽሉላት ኣኻልብ ነይሮም። ሆ ኮይኑ በትን በትን መጺኦም ገለመልታት። ነዚ ወዲ ሂቦም ገድፎ ነኽሶ። በቃ ከልቢ ነኺስኒ፣ እንታይ ትገብሮ ገለመለታት ገለገለ ሕጂ፣ ሓጂን እንዲና ንብሎ። ዋይ ሓጂነይሲ ትም ኢልካ ኣብ ኩሉ ኢኻ ታሽሙ ደርክበልካ ገለመለ ገለ ንብሎ። ሓጺን ክብል እየ ሓጂን ድብል ነይሩ ኣብ ዓዲ ከሎ። ሕጂ ብኸምኡ ታሽሙ ኮይንና ካልእ ታሽሙ ዝኾነ ግን እንታይ ነይሩ? እቲ ትሪ ናይ ቀይሕ ዕምባባ ናይቶ ዝበዝሕ ፊተውራሪ ብቀይሕ ዕምባባ ዓይነት ዝመጸ ገለ ሰብ እንዲ ነይሩ። ገሊኡ ሓፋሽ ውድባት እዩ። እቲ ታዕሊምናስ ኩሉ እቲ ዳርጋ ነቂሑ ዝወጸ ነይሩ። ሓንቲ ካብቶም መተዓልምትና ሓኪም እያ፣ ዶክተር እያ። ሕጂ ኣብ መንጎ እቲ ታዕሊም ትኸይድ። ናበይ? ንኽትሕክም ትኸይድ። ንኽትሕክም ከይዳ ሰበርቀጠ። ብዙሕ ቀጻሊ ውግኣት ስለ ዝነበረ መዓት ውግእ ነይሩ። ንኽትሕክም ትኸይድ ሰብ ዋሕዲ ስለ ናይ ሓካይም ስለ ደጋጠመስ፣ ዋ ሓኪም ረኺብካ ሕሰብ እዮሞኒ። ተርሳ ክትግብር ኢኻ ክትዕልሞም እንታይ ክኾነካ እዩ። ኣኼባ ኸውን። ኩላ እያ ተኣኪባ ደላ ማለት እዩ። እታ ኣጸቢቓ ንቕሐ እያ ትብል ገል ማለት እዩ። እዚኣ ትኸውን ኣኼባ ተገይሩልና እዩ። ንሕና ስለምንታይ እዛ ጓል እዚኣ ንሕና እንዳተዓለምና ከለና እሳ ከይተዓለመት ትኸይድ? እዋ፣ እንታይ ትብሉ ኣለኹም? ኣድላይነት ስለ ዘለዋ ኸይዳ። እሞ ንሕና ኸኣ ኣየድለይትን ኢና፣ ስለዚ ጓሓፉና ኮይና ንብል። እዋ፣ እንታይ ክትጓሓፉ ደኣኒ? እሳ፣ እስኹም ተዓሊምኩም ትውድኡ፣ እሳ ኸኣ ተዓሊማ ትውድእ። ንሕና እንድሕር ተዓሊምና ንውድእ ኮይና፣ እሳ ኸኣ ወይ ወዝዑና ከምኣ። ሕጂ ታዕሊም እንዲኻ ቀልጢፍካ ወጺኻ ክትዋጋእ፣ ካላሽን ክትሕዝ፣ ገለመለ እዩ ዝረኣየካ፣ ካልእ ኣይንታይካን እዩ። እሳ ኣይተዓለመትን፣ ንሕና ኸኣ ኣይንዕለምን ንኸይድ። ስምዑ፣ እዚኣ ብውድብ ኣድላይት እያ ተባሂላ እቲ ተዓሊም ይቋረጸላ ኣብ ስራሕ ትእቶ ተባሂሉ ኣብ ስራሕ ከይዳ ኣላ። ስለዚ እሳ ናብ ስራሕ ስለ ዝኸደት ኣድላይት ስለ ዝኾነት እያ። እሞ ኣድለይቲ እንድሕር ዘይኮና ንዓድና ስደዱና። ከምቲ ቀደምና። እዋ፣ ሕጂ እቲ ድልየት እንድዩ። ንምኻድ እኮ ኣይኮነን፣ ንክትከይድ ገለ ኣይኮነን፣ ግን ሆስ ሙሉእ ለይቲ ገለ መለ ሓዲሩ ክንደይ ገይሩ ተዳእልክሲ፣ ዋ፣ 2 ሰዓት ዝያዳ ኸውንሲ ብዛዕባ እዚኣ ጨቕ ኢልና። ሕጂ እንታይ እዩ እቲ ማዕርነት ዝበሃል፣ እቲ ውድብ ድመሃረካሲ ኩላ ሰብ ማዕረ እዩ። ማዕረ ኸ ኢኻ። ሕጂ ሕሰብ እዮ። ሓደ ተምሃረን ኣነ ሽዑ እሞ ቆልዓ ጌና ዘይደልደልና ቆልዑት ንሕና ጸኒሕና ሓደ ወዲ 20 ዓመት ኣብቲ እዋን ተኸደስ ኣድላይ እዩ። ንሕና ግን ክንምኮር ኣለና፣ ቁሩብ ግዜ ክወሃበና ኣለዎ። ብኡ ድሪኦ እቲ ውድብ። ንሕና ግን እዛ ኣይንታይናን እዩ። ክንጋደል ክንከይድ ኣለና፣ ክንወፅእ ኣለና እዩ ነይሩ እሞ ከምዚ ነይሩ ኣብ ብሌቓት ሓደ እዋን ከዓ ሓደ ምሸት ከዓኒ በቲ ሓደ ከዓ ናይ ቆልዓ ነገር ከዓ ኣይተርፍን እዩ። ሓደ ተመን ሙሉእ ኣነ እዛ ተዓለምቲ ንዝኩሉ ቦታ ፋሕ ኣቢልዎ። ቁሩብ እቶም ኣብ ገጠርን ሓውሲ ከተማን ገለታ ሽሙ ኩሉ ዝረኣና ተደይኮይኑ ብሙሉእ ብትን ኣቢልዋ በዚ ማእከል። ለይቲ ምድሪ በቃ ለይቲ። ሽዑኡ ምስ ተኣከበና ደበሳይ ኣኪብና ጥንቃቕ መን ሽሙ እዩ? ተጠንቀቕ ሰጥበል እዚ ሻምበል በሸነይ ንስረዲን ኢልና። ደበሳይ ድሓር ክዛረብ ጥንቃቕ፣ ጥንቃቕ፣ ሰጥበል፣ ሰጥ ኢልና። ተጋዳላይ እብለና ሽዑ፣ ኣብ ኩናት ኣብ ዝኾነ ህይወቱ ገበል እንዳወሓጦ ኸማን ውድባዊ ዕማም ምፍፅም እንድሕር ኣሎ ኮይኑ ነቲ ገበል ሃህ ኢሉ እዩ ዝወሓጠሉ። ግርምርም፣ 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 ግርምርም ትብል። እወ፣ ሕጂ እውን ከምዝን፣ ከምዝን፣ ከምዝን ብፆትና ከምዚ እዮም ዝፍፅሙ፣ ከምዚ ታሪክ እዮም፣ ከምዚ ታሪክ እዮም፣ ከምዚ፣ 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 ከምዚ እንዳለ ፀላእ እንዳሸነሎም ኣብ ልዕሊ ገረብ ኮይኑ ኣብ ትሕቲ በዓቲ ኮይኖም ኣብ ልዕሊ ከውሒ ኮይኑ ፀላእ እንዳሸነሎም ከለዉ ነዚ ተፃዊሮም፣ ፀላእ እንዳሓርኣሎም ሓርእ ርእሲኦም እንዳዓለበ እዮም ዝጋደሉ። ስለዚ ንስኹም ከዓ ንተመን ሓደ ተመን ምቕታል ስኢንኩም ተኣሽሙ ተዓሊምኩም ክሳብ ነዚ ተፅንዖ ነዊሕ ክቕፅል እዩ ሰለዶ። ዋ! እዞም ተዓለምቲ ምልእቲ። ዋ ኮይኑ። ሽዑ ብለካ መወዳእታ፣ ኖ፣ ኖ፣ ደሓን። እዚ ዝብለኩም ዘለኹ፣ ተደኣ ቀልጢፍኩም ተግቢርኩሞ ደሓን። ተወራሪ ስለ ዝኾንኩም፣ ቀልጢፍኩም፣ ተኣሽሙ ስለ ዝኾንኩም፣ ሓሊፍ ተወራሪ ንፉዓት ስለ ዝኾንኩም፣ ቀልጢፊኹም ጀጋኑ ኢኹም፣ ገለመለ ገለ ኢሉ ኸዓ ደሓር ብለካ ወዲሱ፣ ወዲሱ ምስ ገደፈና፣ ዓሺ ኣኸ ገለመለ ገለ ኢላ ብለካ። እታ ጉዳይ ብኸምዚኣ ተደምዲምና ንብለኩም። እሞ ናይዚኣ ክፋል ዕላልና ኣብዚኣ ክንዛዝም፣ መዛዘም ትኾንና ካብተን ኣብ ገድሊ ትደርፈን ነበርካ ሓንቲ ብኽራርካ ስምዓና። ሕጂ ኣብ ገድሊ ብዙሕ እንድዩ ተኣሽሙ፣ ብዙሕ፣ ብዙሕ ደርፍታት እየ ደሪፈ። እዚ ክትብሎ ኣይትኽእልን ኢኻ። ኩናት መፅእ፣ ናይቲ ሓደ ኩናት ተኣሽሙ ትገብር። ማሕበራዊ ናብራ ብዙሕ ተኣሽሙ ትገብር። ብዙሕ ኢኻ ትደርፍ። ልዕሊ ኩሉ ተኣሽሙ ዝገበረትና ኣብ ሜዳ ግን ስጋብ ሕጂ ዘይርስዕን ግን ኣብ 85 ሲ ኣብ ባሕሪ ነጋሽ ማለት እዩ። ዕለት 10 ወርሒ 10 ኣብ ተባ 10 ማለት እዩ። ወፍሪ ባሕሪ ነጋሽ። ወፍሪ ባሕሪ ነጋሽ። ዓንዲ ሕቆ ይህረ እሞ ፓራላይዝ ዝኸውን። ፓራላይዝ ምስ ኮንኩ ሕጂ ንፖርት ሱዳን ኸይድ። ፖርት ሱዳን ኮይነ ኣብ ዊልቸር ተኣሽሙ ዝኸይድ ማለት እዩ። ሰንኪለ ሕጂ ውዑያት ኢና ነርና፣ ማሕረሻ ገለ ዝበሃል ነይሩ። ካልእ ውዑያት ኢና ነርና። ናበይ ንኸይድ? ክንዘውር ኢልና ቁሩብ ምርኩስ ጀሚርና። ምርኩስ ጀሚርናስ እሱ ክልተ ምርኩስ፣ ኣነ እውን ክልተ ምርኩስ ጌርና። እቲ መጀመርታ ካብ ዊልቸር ተሲእና ኢና ገለ ሰለይ እንዳልና ገለ መለ። ናበይ ንኸይድ? ንወደብ ናብቲ ፖርት ሱዳን። ሕጂ እቲ ወደብ እኽልከሎ ፖሊስ ኣለዎ ገለ ንዓና ኣይንታይናን እዩ። ሻዕብያ ኣብ ድላያ ተኣቱ ኢና ዝርዳእና። ትኽ ኢልና ነቲ በቲ መዓት ተኣሽሙ ነይሩ፣ በትን በትን መዓት ሰብ ነይሮሞም ገለ ከምዝን ከምዝን እዮም ዝብሉ ዓጣሎን ገለ መለን። ንሕና ከዓ በቲ ሓደ ወገን በዚ እታ ኬላ ኮላ በዚ ወገን ከምዚ ኢላ ሓመድ ኣላታ በዚ ጥው ኢልና ኣቲና። ምስ ኣተና ሕጂ ንኸይድ ንቕፅል። ክንቅፅል ከለና ሕጂ ኣብ ምንታይ ኢና ኣቲና? ነቲ ወደብ ወዲእና እታ መርከብ እዚ እንታይ ከም ትብሎ እዚ ክስታያ ዘርጊሓ ስለ ዝነበረት ማዕረ እቲ መሬት ከምዚኣ ኢሉ ባዕሪኡ መፂኡ። ኣብ መሬት ዲና ዘለና፣ ኣብ ቅጥራን ዲና ዘለና፣ ኣብ ፅርግያ ዋላ ኣብ መሬት ኣይፈለጥናን ንሕና። ንሕና ኣይፈለጥናን። ሕጂ ዶ ትም ኢለ ወርዘይዘይ ክብል ኣይፈለጥናን። ትኽ ኢልና ንኸይድ። ትኽ ኢልና ንኸይድ፣ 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 ንኸይድ። ትንኢ ተበልናስ ኣብቲ ምስ በጻሕናስ መዓት ገዛውቲ። ነቲ ሓደ ንኸፍት፣ ነቲ ሓደ ንኣቱ፣ ነቲ ሓደ ንኣቱ። ንውሽጢ ተወረድና፣ ገለ በቲ ተደየብና፣ በቲ ተደየብና። ኮለል ንብል። በቲ መዓት ቱቦታት፣ በቲ ናይ መዓት ገለ፣ በቲ ኤር ኮንዲሽን፣ በቲ ገለ። በቃ ልዕሊ እቲ ኣብ ከተማ ፖርት ሱዳን ዘሎ ገዛስ ከመይ ዝበለ ገዛ ኣብቲ ባሕሪ። በቃ ንኾለል ትም ኢልና። እንትበልካ በቲ መፂኡ ይብለካ ገለ ኢሉ እንግሊሽ ኣይኮነ ጥልያን ኣይኮነ። እዚአን ወይ እንግሊሽ፣ ዓረብ ወይ ጥልያን ገለ ታሽሙ ክንገብሮ ንኽእል ኢና። ማለትሲ ንኽእሎ ዘይኮነስ በቲ ታሽሙስ ክንርድኦ ንኽእል ኢና። ገለ ኢሉ ታሽሙ ሽጉጥ ውፅኡ ገለ መለታት ገለ ሒዝና ኮብኪብና ወፅእ። ናይ ሆላንድ እያ እታ መርከብ። ዓባይ መርከብ እያ። ዓባይ መርከብ በቃ ዓባይ፣ ዓባይ፣ ዓባይ ክንዲ ክትብልያ ኣይትኽእልን ኢኺ። ዓባይ መርከብ እያ። እንድዒ ሽዑ ከዓ ግዲ ኮይኑ ዓበይቲ መራክብ ርኢና ስለ ዘይንፈልጥ። ግን ዓባይ እያ በቃ ታሽሙ እያ ትመስል። ትም ኢላ ዓቢ ከተማ እምበር መርከብ ኣይትብላን ኢኻ። ካብኣ ብለካ እንዳኸብከበ ውሪዱ ነቶም ፖሊስ ናይ ፖርት ሱዳን ረክበና። ናይ ሱዳን ናብቲ ሓላፊ ረክበና። እቲ መዛብጥ መፂኡ ኢሉ፣ ያ ገለ መለ ገለ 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 ኢሉ በዓል ይዛረብ። እሞ ኣንታ እንታይ ትብል ዘላ ንብል ክልቴና። ኣንታ እንታይ ትብል ዘላ እዚኣ ተጋደልቲ ምዃና ትፈልጥ ድያ? ሕጂ ይዛረብ ከዓኒ። እሞ ገለ መለታት ገለ ገለ ብል። እሞ ኣንታ እዚኣ ነገር እዚኣ ከተምፅእ ደልያ እንታይ ኮይና እዚኣ? ንሕና ተጋደልቲ ሻዕብያ ምዃና ጠፊእዋ ድዩ? ኣስማዕ ኢልናዮ ሽዑ። ዓረብ ኣይንፈልጣን ኢና። ኣስማዕ ኢልናዮ። ኣሃ፣ ገለ ኢልና ከምዚ ታሽሙ ገይሩ ማለት እዩ። ኣስማዕ ኢልና። ንሕና ያዓኒ ኢልዋ፣ ኣውዓ ነብሰክ ኢልናዮ። ምኽንያቱ ኣብ ኩሉ እቲ ተጋዳላይ ሻዕብያ ኣብ ኩሉ ኣርሓ ዝኾነ ታሽሙ ዘይኮነ እምበር ብኻልእ ኣይንርድኦን ኢና። ሱዳን ከዓ ከምዚ ናይ ሻዕብያ ቦታ እዩ ኮይኑ ዝርዳእካ ድላዩ ስለ ዝዕንድረሉ ነበረ ሻዕብያ። ስማ ኣስማዕ ኢልናዮ። ንሕና ሙናዲሊን ጀበት ሻዕብያ ልተሓርር ኤርትርያ ኣውዓ ነብሰክ ኢልናዮ ሽዑ። እንታይ እሞ ክብለካ እየ? ፈረጥረጥ ኢሎም በቃ፣ ፈረጥረጥ፣ ፈረጥረጥ። ኣውዓ ነብሰክ ጥራይ ኢና ንደጋግም። ሽዑ ብለካ ተፋናተት ዝበሃል ሕዳርባይ ኣብቲ ጎረቤት ናይቲ ገዛና ኮረኒል ነይሩስ ናቱ ሓላዊ ኮይኑ ኤርትራዊ እዩ ከዓ እቲ ሕዳርባይ፣ ግን ናይ ሱዳን ዜግነት ኣለዎ፣ ወታደር ናይ ሱዳን እዩ። እሱ ትግርኛ ክእል እዩ። ሽዑ ኣታ እንታይ ትብሉ ኣለኹም ርዳእኩም ድዩ ይብለና፣ ከምዚ ውልደፍደፍ ዝበለ ናይ ሕዳርብን ናይ ትግርኛን ዳሓወሰ ማለት እዩ። ንዑናይ ንዑናይ ደሓነይ ኢሉ ነቲ መዛብጥ ተዛሪቡ፣ እዚኦም ከምዝን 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 እዮም፣ ኣይፈልጡን እዮም፣ ኣይፈልጡን እዮም ገለመለ ኢሉ ተዛሪቡ ብለካ። ናበይ ወስደና? ንቦታና። እዞም ኣባላት ሽዑ ይእርሙና፣ ከምዚ ከምዚ እዚ ሃገርና ኣይኮነን ገለመለ ብሉና። እዚ ሃገር ታሽሚና እወ። በቃ ስማዓኒ ሽዑ ኣብ ስደተኛ ኮይነ ማለት ይብል ሽዑ። ተረዲኽኒ? ሕጂ እወ ሽዑ ነዚኣ ታሽሙ ገይረ ኣብ ፖርት ሱዳን ኮይነን ናብራ ሃገረይ ሎሚ ዘኪረዮ መቐረት ህዝቢ። ናብራ ሃገረይ ሎሚ ዘኪረዮ መቐረት ህዝቢ። ጥዑም ከይበልክዎ ግዜ ሓሊፉኒ፣ መቐረት ናብርኦም ሎሚ ትዝ ይብለኒ። ጥሒለ ጽሞና ስደት መሪሩኒ፣ እነኹ ይሳቐ ስቓይ መሪሩኒ። ስደት እንተ ማዕዶ ሎምስ ናፊቐዮ ሃገረይ። ናብራ ሃገረይ ሎሚ ዘኪረዮ መቐረት ህዝቢ። ኢለ ደሪፈ። ሽዑ እሱ ጥራይ ዘይኮነ ሓይለይ ተረኣየትኒ። ብኣሃዱ ሕሙም እየ ማለትሲ ካብዞም ቁሩብ ብቁሩብ እየ ካብዞም ቅድስቲ ማርያም ዝሓይሽ። ብልቢ እየ ዝነግረኪ ዘለኹ። ሓደ ሰብ ካብቶም ኣሃዱኻ ውረድ ዝብለኒ ብሬን ገይሩ ዝቐተለኒ ዝረሸነኒ ዘሎ እምበር ካልእ ኣይስምዓንን እዩ በቃ። ፈጺምካ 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 ውረድ ዝብለኒ ሰብ ሕማቕ ሕማም ነይሩኒ። ሕማቕ ሕማቕ በቃ ሕማቕ። ሕጂ ኣብኡ ምስ ኮንኩ ግን ተራእዮምኒ መዓት ጋምባለ ገይሮም ተኣሽሙ ክገብሩ ገለ ኩሉ በቃ እቲ ህይወትሲ ከምዚ እንዳበለ ኣዋሪድኒ። ገለ ክገብር ቴሌቪዥን ተረኣኹ ደስ ዘይብለኒ። ኣብኡ ምግቢ መዓት እዩ ገለ ትበልዕ ትሰቲ ገለ ኬድካ ዋላ ሓንቲ ተኣሽሙ ከመይ ገለ ምግቢ ርኢና ዘይንፈልጥን ገለ ምናን። መወዳእታ ሽዑ እንታይ ኢለ? ንዓመታት ዝኣክል ምስ ዘፍቅሮም ብጾተይ ዝፈትዋ ሓይሊ ካብ ልቢ ዝነቐለ ናይ ናፍቖት ሰላምታይ ተቐበሊ ኢለያ ንሓይልና ከኣ። እሞ ፍረዝጊ ኣዚና ኢና ነመስግነካ። ከምቲ ዝበልናዮ በዘን ሒደት ደቓይቕ ኩሉ ናይ ኲናት ተዘክሮታትካ ብዓቢት ናይ ጥበብ ጉዕዞ ህይወትካ ተዛሪብና የዕሊልና ክንውድኦ እውን ንኽእል ኣይኮነን። ናይ ሎሚ ክፋል ኣብዚኣ ክንውዳእ ኢና። ኣብ ዝመጽእ ከኣ ክቡራትን ክቡራን ተኸታተልቲ ኤርትራን ሜድያ ኔትወርክ ብዛዕባ ናይ ስነ ጥበብ ጉዕዞ ህይወቱ መዓስ ጀሚሩ ክሳብ ሎሚ ክንደይ ኣፍርዩ ኣሎ፣ ብዓቢኡ ኣብ ነፍሲ ወከፍ ኲናት ዝተገብረ ጅግንነት ዝተፈጸመ ሓያል ጅግንነት ኤርትራዊ ተጋዳላይ ሓደ ብሓደ ክገልጸልና እዩ። ኣብ ዝመጽእ ክፋላት ይኸውን ምርኻብና። ኣብዚ ቀዳማይ ክፋል ኣብዚ ክንወድእ ኢና። ሰላም።